ጥሜት ጠሚና ኢሎ ናይ ባሓቂ ንስሓ ቆና ኢሎ ይሰፍ እቲ ኣለዋ ከም 15 ኩንታል ካብ እንጠጢቕኩም ተደረሩ ተረፋ ሒዝኩም ሽዕብ ከትኩም ኣጥሕኖ ኣብ 10 መዓልቲ ንመፀኩም ኢና ቀጢን ነዊሕ ላጭሕሙ መለለይታ ተብልዩ ሃይድፈርካ እቶም ቅድሜና ፀንሑሲ መራሕትና ኣሲርና ኸድና ነመሪሕነት ገለለካ ምስ ንሪአክን ዲና ወዲ ኣፈወርቂ ዓይኑ ከምዚ ኢላ ጥምተልያ ንሪአክን ኢና ገለ መለኢሎምና እናንፀርፀሩ ኣይረአናዮም ሕጂ ህዱእ እዩ ቀጢን ፊል ጃኬት ነይራቶ ካክ ትመስል ስረ ጀርባ ደልአ ናይ ጀርባ ዕጥቂ ነይራቶ ሰፈር ሽጉጥ ኣዝዩ ሰጥ በለ ሰብ ምስ ኣለካ ብዲሲፕሊን ተላሕተተ ኮይኑ ይስማዓካ 12 ዓመት ገለ የተዓብየና ከም ዕድመ እኳ ንዓና ግን ትርእሱ በይኒ ነይሩ ንኸይድ ሕጂ ሓንቲ ፍልይቲ ነገር ክነግረካ እንታይ ትብል መጠንቀቕታ ኣላ ምስለካ ብቲ ወታደራዊ ሕጊ ንብረት ናይ ዝውድብ ካብ መርፍእ ክሳብ መድፍዕ ብሓደ ዓይኒ ይድረአ ኣነ ሕጂ ስረይ ኣብ ናይ መንጎ ክልተ ሰለፈይ ተቐዲዳትኒ ሽዑ ከይደ ንግርማይ ስረይ ተፈቲሓ ሳበኒ መርፍእ ፈትልን ምስ መራሕ ጋንታ ይቕመጥ ይህበኒ ኣይክእልን እየ በረኸት ዓማ ተባሃለ ዳሕር ኣብ ዓዲ ሓወሻ 77 ተሰዊ ማእከልነት ሓይሊ ድበፃይ ካብቲ ሓድ መፀይ ክሰፍየለይ ሂበዮም ሰፊ ክውድእ ከሎ ሸጥ ከብላ ከሎ እቲ ዓይኒ መርፍእ ትስበር ካብ መርፍእ ክሳብ መድፍዕ እሞ ዝያዳ ተሴራ ኣላ ብለኒ ኣነ ከብፀሓየለ ንግርማይ ከይደ መርፍእ ተሴራ ገድሙለ ከመይ ጌርካ ሴርካ ኖ በረኸቲ ሰፍየለይ ነይሩ ኣብ መንጎ እንድኾይና ኢለ ምስ ሃረመሲ ፏፅቡ ጌርካ ሪምፓ ገሌኖም ስኢኖሞ ሞርታር መፅያ ወሲዳቶ ኣይነበረን ኣቶ ትኩስ ፀንሐ እቲ ኢብራሂም ተባህለ ኣባደሎ ሓሲሱ ማለት ኮይ ጃኬቱን ብራሽኡን ገለ ጥራሕ ረኺቦም ሙሉእ ሞርታር ይወዲቑ ሓሲሱ ሕጂ ዋጋ ናይ ሓርነት ከቢድ የተኸፊሉ ቀሊል ኣይኮነን ዝባንዴራ ድንብልበል ገለበለ እታ ቀያሕ ድምቕቲ ዘላኮ ታደመ ለሰክፍ ባህለ የብሉን ዘይዓዲ ኩሉ ሰብ ነታ ማዕተብ ናይ ህዝባዊ ግንባር ኣስኪሩ ዋይኩሳን ካልእ ዘረባ የለን ሰላም ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሚድያ ኔትወርክ ከመይ ከኒኹም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ንቐድም ከም መቕፀልታ ናይቲ ኣብ ኣሰር ሰዓብ ዝተፈላለዩ ትሕዝቶታት ሒዝናልኩም እንመፅእ ኣብ ታሪኻዊ ማሕበራዊ ከምኡ ድማ ፍቕራዊ ትሕዝቶታት ሎሙን ኣብ ታሪኻዊ ዛዕባ ዘተኮረ ትሕዝቶ ኢና ሒዝናልኩም መፂና ዘለና ጋሻና ኣብ ጉዕዞ ናይቲ ሓርነታዊ ቃልሲ ኣብቲ ብዙሕ ፅንኩርን መሪርን ገድላዊ ታሪክ ሰሪሑ ሕጂ እውን ናፅነት ካብ ዘስተማቕሩ ዘለው ዜጋታትና ወይ ተጋደልትና እዩ ንምሉእ ጉዕዞ ታሪኹ ባዕሉ ብዝርዝር ክሕብረና እዩ ብቐጥታ ናብኡ ከብለኩም ፈለማ ጋሻና እንኳዕ ደሓን መፀኻ ኣዳተናካ ሓራይ ሞ ከም ዝሓበርናዮ ተኸታተልትና ሙሉእ ስምካን ማዕርግ ተለዎን ንሱ ገድላዊ ድሕረ ባይታ ኸም ትገልፀልና ሽመይ ኤፍረም መለስ ሳህለ ትበሃል ኣብ ኣስመራ ተወሊደ ኣብ መወዳእታ 74 ናብ ህዝባዊ ሓይልታት ፀምቢረ ቀንዲ ክጋደል ዘገደደኒ ቤተሰብና ካብ ባሕሪ ስለ ዝመፁ ነበሩ እሶ ርኢናዮ ማሕሪ ኦባዝዲ ኢሳያስ ሓሊፉና ምሳና ተደሪሩ ተጋደልቲ ከምዚኦም ገለ ክብሉ ምስ ጀመሩ ስምዒትና ሓደረኒ ኸይድ ድሕሪኡ 5 ሰባት ኮና ጉጅለ ንሰለፍ ተባሂልና ኣፍታ ናይ መወዳእታ ደቂቕ ምስ ኮነት እቶም ሰለስተ ተሪፎም ኣነን ሳምሶን ሙሳ ተባሃለ ናብ ሜዳ ኸይድና ኣብ ዓዲ ንፋስ ኣብኡ ፀኒሖምና ብፆትና ንምንታይ ሽሙ ኸይድና ኦርኒክ ሽዑ ግዜ እንታይ ነይሩ ህዝባዊ ሓይልታት እንታይ ከም ምዃኑ ኦርኒክ ክትመልእ ከለኻ ብንዳዲኻን ብንጣብኻን ኢኻ ትምላእ ምናልባሽ ንፀጥታ ነገር ደልዮም እንደኾኑ ሽዑ
ንስኻትኩም ንኣሽቱ ስለ ዝኾንኩም ሸ ክትመፁ ትኽእሉን ኢኹም ምስ በለና በሳይ ኣነ ወዲ 16 ዓመትን 4 ወርሕን እየ ነይረ ግን ኣብ ናይ ህዝባዊ ግንባር ታሴራይ 1956 እዩ ድብል ብ58 እየ ግን ተሰሪፈ ብዝኾነ ክንድቲ ኣይተገደሱን ክትከዱ ትኽእሉ ኢኹም ኢሎም ሓደ ተጋዳላይ ሓሊፉሎ ንዕርክቦ ኢሎም በቲ ቁልቁለት ናይ ዓዲ ንፋስ ንድርፎ ድወስድ መገዲ ኸይድና ከነርክቦ ይከኣልና ኣብ ሓደ ደንበ ኣቲና እቲ ደንበ ፀባ ስትዩ ወጋሕታ ክወስደኩም ኢሉ ንርእሲ ዓዲ ኣብፅሕና ሕጂ ሓደ 12-14 ዝኾኑ ተጋደልቲ ሓደስቲ ምሳይ ኣመራሪሕና ኣብኡ ኦርኒክና ካልኣይ ግዜ ኦርኒክ መሊኦምና ልለይ ከይህልዎ በዓል መጠን እዮም ኣብ ርእሲ ዓዲ ካብ ዝዝክሮም መምህረይ ነበረ መምህር የማነ ባገራይ ኣብዚ ኣስመራ ፈዳይን ኮይኑ ተሰውአ ወዲ ልቢ ተባህለ እውን ብፃይና ንሱ እውን ስውእ ሳቶም ፀኒሖም ካብኡ እንታይ ሽሙ ኪዱ ኢሎምና ንእንዳደግያት ኣብ እንዳደግያት ምስ ወረድና ናይ ደቂ ኣንስትዮ መዕለም ቦታ እዩ ነይሩ ካብተን ገዳይም ኣብኡ ዝፀንሓና ዝዝክረን ኣብ ራስ ጓል ፋኖን ስፋን ጓል ረኣየን በሳን ሰላም ሰላም ተባሂልና ሳላታ ቁመተይ ጠርናፍ ገይሮም መቕሎ ተሰኪምና ንሩባ ተኽሊ ካብኡ ንባሕር ባራ ኸይድና ኣብኡ ምስቶም ተዓለምቲ ፀኒሕና እታ ናትና ዙርያ 300 ዙርያ ትፅዋዕ 300 ተጋደልቲና ተዓለምቲ ነርና ሕጂ እቲ መነባብሮ ከም ገለ ዓይነት እዩ ሰዓት 9 ቁርስን ምሳሕን ትበልዕ ሰዓት 3 ድራር ትበልዕ እቲ ትበልዖ ምግቢ ኣብ ብርኩታ እዩ ሕጂ እቶም ደቂ ተኸባቢ ስለ ዝገብሮ ዝበዝሑ ደቂ ሃርነሽም ገሊኦም ነይሮም እቶም ብርኩታ ዝገብሩ የትርርዎ ሕጂ እታ መጀመርያ መዓልቲ ዝተደረርና ኣላ ሓንቲ ኢደ ሰዲደ ናይ ስክፍታ ከምዚ ናይ ስድራ ቤት ኣባላልዓ ካልአይቲ ዘሰደድኩ ፀኒሐትን ምክንያቱ ሓንቲ ብርኩታ 9 ሰብ እታ ሻሂ ከዓ ትገርመካ 2 ገርበኛ ኣለዋ ሓንቲ ገርበኛ መዓመር እያ ኩሉ ሽኮርን ቀጠፍን ኣለዋ ንዓይ እንተዳ ቀዲሖምለይ ካብታ ውዒይቲ ማይ የእትዋ እቲ ቀዳማይ መዓመር ሰቲ እቲ ዳሕርዋይ ከዓ ማይ ላኻይ ትሰቲ ስለዚ ሰማ ሰርቫይቫል ክትነብር ስለ ዘለካ ብኣይኻ ትጅምር ቀዳመይቲ ጥበብ ከምኡ እናገበርና እቲ ተኣሊም እቲ ዝኸፍአ ፓርቲ ናይቲ ባሕሪ በረኻ እንታይ ነይሩ ጥሚቕ ድብል ማይ ነይሩ ከበርኩተካ ይክእል ከደቅሰካ ይክእል ስለዚ እታ ቀዳመይቲ ለይቲ ንዓይ ወዲ ኣሉላ ተባህለ ሰብ ምስኡ ኣደቂሱኒ ንፅበይቱ ዕንጨይቲ ቀሪኻ ጳራና ጌርካ ቴንዳ ክትግትር ኣለካ ንሱታት ኣርዮምና እቶም ዝዕልሙና ዝነበሩ እውን ተስፋ ጥራሕ ስለ ዘስንቑኻ ክኢልናዮ ንጎ ትስእ ተዕሊም ዳማን ገለመለ ይብልኻ ኮፍ ኢልካ ትውዕል መግቢ ሕፅረት ነይሩ ብጣዕሚ ሕፅረት ነይሩ ሓንቲ ብርኮታ ከምቲ ዝበልኩ ከዓ ትተርር እያ ሽዑ ከመይ ጌርካ ተቐዳዲምካ ከም ትኸይድ እንታይ ሽሙ ትገብር ኣብ መንጎ መግቢ ባሕሪ ባራ እዩ ዝኽእሉ ባሕሪ ባራ እዩ ሕጂ ኣብ መንጎ መግቢ ንውድእ መዓልትን ፈርቓን 2 መዓልቲ ዘይትበልዓሉ ግዜ ነይሩ ሓርሓርጅ ከነ ምስሊ ኢልና ኸይድና ንሰብሪ ሰገ ኣብኡ ኸይድና እቲ ኩሎም ቆፂሮም ሂቦምና ተተይኖ ገለ ዓይነት ኣብ ነፃላና ቆፂርና ኸይድና 2 መዓልቲ ገለ ምስ ኣሕለፍና ንሱ በሊዕና እንደገና እቲ ጥሜት መፅእ ነቲ ጥሜት ከዓ ከመይ ጌርካ ከም ትሰግሮ ብጀካ እቲ ተፃዋርነትካ ንሳቶም ንዓቕሎም ፀቢቦም እቶም ገዳይም ተጋደልቲ ሓደ ንሸት ሽዑ ካብ ኣባል መሪሕነት መስፍን ሓጎስ መፅኡ ሎም መዓልቲ መሳኽል ክትብገሱ ኢኹም ይብለና ሕጂ ክትርሳዕ ዶ ይብላ መን ኣሎ ሽግር ዘለዎ ምስ ተባህለ ብርሃነ ኣዶናይ ዝብሎ ኣርቲስት ኣሎ ምስ ናይ ስእሊ ገለ ካልኣይ ሓው ነይሩ 2 ካብ ሓደ ስድራ ክንከይድ ሚካኤል ዋላ ካልእ ኣይዝክሮን ሚካኤል ግን ንኢሱ መስለኒ ሕጂ ምስ ነገሮ ነቲ መሪሕነት ነቲ ሓደ ኣፍቂድሉ ንኽምለስ ናብ ስድርኡ ካልኦት ድንዱላት ካባና ዝሕሹ ገለመለ ናይ ዳሕርን ጣሕርን ክብሉ ዝኽእሉ ሰባት ገለ ኣትሪፎም ናብተን ሓይልታት ዝኸዱ ንዓና ንሳሕል ብኣግናት ጌርና ዓዲ ሽማ ጌርና ኣብ ሓንቲ ሩባ ውዒልና ኩሉ ብእግሪ ኩሉ ብእግሪ ሕጂ ብሓንቲ ሩባ ውዒልና እታ ሩባ ይዝክራኒ ድሓር ሰዓት 4 ከባቢ ምስ ኮነ እዚ ስልጣንያ ናይ
ኣስመራ ድብሎ ፃሕሊ ኣስመራ ድብሎ ከምኡ ገይሮም ብሃይሊ የስትዮና ነዊሕ ጉዕዞ ከም ዘለና ነጊሮም 17 ሰዓት ከድና እታ ቦታ ነብሲ ወከፍ ክሰድር ከሎ ሰብ መስዋእቲ ዝተርፍ ኣሎ ብኸመዮም ሰማዕታት ድውዋ እታ ጉዕዞ እታ ኤርያ እቲኣ ሰማዕታት እያ ትፅዋዕ ንዓ ብዘይ ሓደጋ ንሕና ሰጊርና ኣብ ካልእ ሩባ ኣቲና ሕጂ ሓንቲ ኩባያ ሩዝ ዝበሰለት ኣብ 24 ሰዓት መግብኻ ንሳ ከዓ ዕድለኛ ዝኾነ ነፀላ ትመፅእ ኣብኣ 10 ኩባያ ገብሩ ኣብ ኢድካ እናንደደካስ ኣብ ኣፍካ ከመይ ጌርካ ከም ተእትዎ ይትገርመካ ክንነብር ስለ ዘለና ንዑ እናበላዕና ገሊአን 14 ገሊአን 17 እታ ዝበዝሐት 21 ሰዓት ዝኸድናላ ጉዕዞ እውን ነይራ ሽዑ ምስ ከድና መግቢ ተሳኢኑ እንታይ እዮም ዝገብሩ እቶም ተጋደልቲ ኣብ ሳንዱቕ እዮም ዘእትዉኻ ንስኻ ኣብ ዘለኻ ከምዚኣ ኢሎም ጎኒ ጎኒ ምሳኻ ከዱ እቶም ጥርነፍቲ ማለት እዩ እቶም ሓይሊ ማሕረቕ ጋዝ ገና ወሲዳትና መጀመርያ ድሕሪኡ ናይ ዑስማን የመን ተረኪባትና ተረኪቦምዋ እቲ ጉዕዞ ቀሊል እዩ ነይሩ ንኽትከዶ ብሰለስተ መዓልቲ እቶ ግን ናይ ካሕኤ ህላወ ስለ ዝነበረ ስግኣት ስለ ዝነበሮም ገማግም ባሕሪ ገይሮም እዮም ዝወስዱኻ ኩሉ ሑፃይ ማርሳታት ገይርኩም እዮም ትወዱ ኣለኹ ሕጂ ንፈልጦን ኢና እቲ ከም ደቂ ከተማ ከም ሓደስቲ ተዓለምቲ ኣይንፈልጠና ግን ነዊሕ ምስ ከድና እንታይ ገብሩኻ ኣብ ሳንዱቕ ኣእትዮም ከዱ ደቂስካ እኮ ክየድ ዓይንኻ ተዓሚቱ ደቂስካ ከላስ ተመልካ ትምርሽ ኣብርኹ ምስ በሉኻ ተብሮ ተበገስ ተሓረክ ይብሉ ተበጊስካ ትኸይድ ሕጂ በትሪ እናገበሩ ከምዚ እዮም ሃሰስ ዝብሉኻ ፀልማት ስለ ዝኾነ ኮፍ ኢሉ ዝተረስዐ ተልዩ በታ ማሕረምቲ ይትስእ የርክብ ከምኡ እናበልና ብሓንቲ ሩባ በፂሕና መግቢ ዝበሃል የለን ሽዑ ዑስማን የመኒ እታ ገመል ቀቲሉ ጠቢስና በልዐና ካብ ክንዲዚኣ ትበፅሓካ ናብ ክንደይ ሰብ ኣብ 300 ሓንቲ ገመል ኣብ 300 እንተደኣ ደሊኻ ትውሕጣ ብደልኻ ከም ማስቲካ ተሓይካ ኔክስት 24 ኣብ ኢድካ ከምዚኣ ማለት ኣብ ኢድካ ብቁፅሪ ሓደ ትበሃል ትመፅእ ትበሃል ቁፅሪ ክልተ እናገበርካ ካብኣ ገመል በሊዕና ናብ ኣድርባቦ ንበፅሕ ኣድርባቦ ኣነ በጋጣሚ ምስታን ኣግማል ስለ ዝኸድኩ ቀዳማይ ኣትየ ሽዑ ኣባል መሪሕነት ኣብ ዓጃጅ ዝተባህለ ነይሩ ንሱ ገዓት ገኢቱ ውልዕና ራስ ዝተባህለ ታኒካ ናይ ባልዶንጋ ነይሩ ንስታት ጌርና በሊዕና ኩሉ እቲ ሰራዊት ምስ መፀ ተዓላማይ ፅጋብ ንፅጋብ መዓት ገዓት ገለ ተገይሩ ኣብኣ ንውዕል ዳርጋ ገዲፍና ከብድና ንእሱ ስለ ዝፀንሐ ክንግድኦ ይከኣልና ልክዕ ኣበይ ቦታ እዚኣ ኣድርባቦ ካብኣ ንቀጣን ጌርካ ንብሌቓት መኻድያ ካብዚኣ ተበጊስና ሙሉእ ለይቲ ተጓዒዝና ኣብኣ ተመሊስና ኮምፓስ የለን ገለ የለን ኮሊልና ኣብኣ ምስ ተመለስና ተሪእኻ እቲ ደርቢናዮ ዝሓደርና መግቢ ደየለ ኣኽላባት ናይ ራሻይዳ መፅአን በላልዐን ወስደና በቲ ዝደርበናዮ መግቢ ተኸድና ሃሰስ ወላ ሓንቲ የለን እቲ ፅጋብ ነበረ ኣብ ውሽጢ 24 ሰዓት መሪር ጥምየት ኮይኑ ተቐይሩ ሕጂ ኣንፀርፂርና ክንተፃረፍ ጀሚርና ገለ ሒዞምና ከዱ ነታ ጎቦ ወፂና ክንወርድ ከለና ሃለው ዳግረ ኣዳልዎ ኣቲና ኢና ብላ ብዓጃጅ መን ዛግረኸ ዝኾን ዘሎ ሬድዮ ናይታ ኣባ ሬድዮ ሽዑ ኣብ ብሌቓት ምስ ኣተና ንዓይን ንዓኻን ዘየጠማምት ሩዝ ኩምራ ሩዝ ይፀኒዕና ንዑ በሊዕና ምስቲ ኩሉ ጥምየት ዝፀንሐ መሓናጡና ቅርፀትን ገለን ገይሩሉ ኣብኡ ሓዲርና ንብሆ ሰራሓይት ርስዕን እያ ሻዕብያ ታዕሊም ሰሪዖም ዘብዘብ ኣቢሎም ኣብ ሓይልታት መቓቒሎምና ሽዑ ግዜ እንታይ ነይሩ ሓይሊ ዝበሃል 4 ጋንታ እየን ንበዝሕ ግዜ 23 ሰብ ዘለዋ ንዓይ ዓላሜ ግርማይ ተባህለ ካብ ከባቢ መንደፈራ ዝመፀ እዩ ንኮ የጉዩና ድሓር ትምህርቲ ንኸይድ ፖለቲካዊ ትምህርቲ እቲ መግቢ ግን መሸላ እዩ ነይሩ ወዲ ዓከር ዝበዝሕ ሰብ ውፃት ስለምንታይ እቲ መግቢ ሕማቕ እዩ ዓንደል እዩ ከምዚ ክትነብር ስለ ዘለካ ኢኻ ትበልዖ ዝበላዕካያ ሽዑ ኢኻ ብድሕሪት ተውፃእ
ሓሳኻታት ነይርዎ ዝወዳዕ ክርሽዖ ላላሕን ሓስኻ እኳ ኣይመስለንን ግን ክሳይ ክነፍዮ ንኽእልን እቲ መቑሎና ነበረ ኸዓ ፀፊሕ እምኒ እዩ እጂ ኣብኡ ትስንክቶ ወላ ብጨኑ ኢኻ ትፀሎ ግን ካልእ ኣማራፂ የለን ዓቕሚ እዩ ትገብር ነይሩ እቲ ውድብ ንዑ እናበላዕና መቸስ እናሓመምና እናበልና ንኸይድ ሕጂ ሓንቲ ፍልይቲ ነገር ክነግረካ እየ ኣነ ንእሽተይ ተመክሮ ኸ የብለይን ፋላ ስድራና ስረና ተተቐዲዱ እንዳሰፋየ ደን ዝወስዶ ኣዴታትና ደን ሰፍያልና ማለት ኣብ ከተማ ኻ ስለ ዝተሰለፍካ ሕጂ እንታይ ትብል መጠንቀቕታ ኣላ መስለካ ኣብቲ ወታደራዊ ሕጊ ንብረት ናይ ዝውድብ ካብ መርፍእ ክሳብ መድፍዕ ብሓደ ዓይኒ እዩ ዝርአ ኣነ ሕጂ ስረይ ኣብ ናይ መንጎ ክልተ ሰለፈይ ተቐዲዳት እኒአ ሽዑ ከይደ ንግርማይ ስረይ ተፈቲሓ ሳበኒ መርፍእ እንተትልን ምስ መራሕ ጋንታ ይቕመጥ ይህበኒ ኣይክእልን እየ በረኸት ዓማ እተባህለ ድሓር ኣብ ዓዲ ሓወሻ 77 ተሰዊኡ ማእከልነት ሓይሊ ድበፃይ ካብቲ ሓደ መፀ ክሰፍየለይ ኢበዮ ሰፊ ክውድእ ከሎ ሸጥ ከብላ ከሎ እቲ ዓይኒ መርፍእ ትስበር ካብ መርፍእ ክሳብ መድፍዕ እሞ ዝያዳ ተሰይራ ኣላ ብለኒ ኣነ ከብፀሓየለ ንግርማይ ከይደ መርፍእ ተሰይራ ገድምሉ ከመይ ጌርካ ሰይርካኖ በረኸት ሰፍየለይ ነይሩ ኣብ መንጎም ከምዚ ኮይና ኢለ ከምዚ ኢልና እቲ ታዕሊም እናካየድና ከለና ሓደ መዓልቲ ናይ ዳንኤል ጨዓይካ ክነግረካ ብሪጌደር ጀነራል ሳይ ሕጂ ስውእ ናይ ሕጂ ስውእ ኣብ ታዕሊም ንሱ ዕልመና ነይሩ ሕጂ ማ እንዲብል እዩ ዘይትህርሙ ስለነበረ ክዛረብ ከሎ ተጠንቀቕ ሰትበል ገለ ንስሕቆ ነርና ሓደ መዓልቲ ዓሊ ሰይድ ዓብደላ መፂ መግለፂ ሂቡና እዚ ትርእይዎ ዘለኹም ክፃወት ኣይኮነን ከምዚ ኮይኑ ወይ ፍጥረቱ እውን ኣይኮነን ካብቶም ጀጋኑ ተጋደልቲ ተታኸስቲ እዩ ኣብ ውግሓት ዕድዩ ተሃሪሙ ክኸብር እምበር ክስሓቕ ኣይግብኦን እዩ ምስ በለና ንስኹም እውን መፃኢ ዕድልኩም ካብዚ ከይንኡ እንድኸፍእኩም ከጋጥመኩም ይኽእል እዩ ስለዚ እቲ ጅግንነቱስ ብቐሊል ኣይትርአዮ ኢልና ኩልና ዳንኤል ጨዓይ ይኹም ዝብል ዘሎ ዓሊ ሰይድ ይኹም ኢሉ ንጨዓይ ግን ንጨዓይ ማለት እዩ ቁሩብ ምስ ፀናሕና 3 ቀን ኣቢልና ኢና ፀኒሕና ኣብቲ ታዕሊም ከዚ ውግእ ናይ ከባቢ ኣስመራ ጀሚሩ ውግእ በለዛ ስዒቡ ናይ ኳዜን እዩ ዝመፅእ እቲ ግጥማት ንዓና ዓሊ እዩ መፂኡ ንፊ ጠርኒፉና ንኸበሳ ክዲብ በሉ ዓሊ መን ዓሊ ሰይድ ዓብደላ በዓሉ ኣባል መሪሕነት እዩ ሕጂ እንታይ ኢሉና ታዕሊም ብዙሕ ኣይተዓለምኩምን ግን ቅድሚኹም ምኩራት ስለ ዘለዎ ኣሰሮም ከም ትኽተሉ ስለ ንተኣማመን ኢና ነፍታንወኩም ዘለና እምበር ከምቲ ግቡእ ወታደራዊ ታዕሊም ኣይገጠምኩሞን ገለ ኢልና ሻዓ ፍልስጤማውያን ተቓለስቲ መፂኦም ነይሮም ካላሽናት ሓደስቲ ሒዞም እዮም መፂኦም እታ ብሬን ዲስኮ ትበሃል ንመጀመርያ እዋን ምሳና እያ ደይባ ክልተ ሳንጣ ኣለዋ ቆርበት ኣብኡ እቲ ሸሪጥ እቲ ዲስኮ ክልተ እንድሕዛ ክብድ በለ ንሱ ሒዝና ጉዕዞ ንኸበሳ ኮይኑ እጃ እቲ ኣብኡ ነበረ ጉዕዞታት ገለ ኣድካሚ ግን ከምቲ ቀዳማይ ተዓለምቲ ከለኻ ኣይኮነን ዝሓፀረ 3 መዓልቲ ጌርና ኣብ ገድገድ ተኣኻኺብና ቀዳሞትና እንዳሕረወትና ኣብ ሰሎሙና ኣዕሪፍና ሽዑ ንወግዛግር ደይብና ሕጂ ኣብቲ ውግእ ናይ ኳዜን እቶም ቅድሜና እነበሩ 250 ዙርያ ሳቶም ቀዳማይ ተመክሮኦም ስለ ዝኾነ ብዙሕ ክሳይ ኮይኖም መውጋእትን ገለን በዝሕዎም ስለዝነበረ ኢሳያስ ኣፈወርቂ መፂኡ ኣብ ወኪ እቲ ካላሽናትና ነቶም ኮማንዶስ ኮይኖም ዝነበሩ ፖሊስ ኣብ ኢትዮጵያ ዝነበሩ ዕብይ ዕብይ ዝበሉ ካባና ዝዓብዩ ሰባት ገለ ማለት ቋንጫ ትመስል ካላሽና ወሲዱ ኣውሪድና ኣረኪብና ንዓና ንባሕሪ ውረዱ ተባሂልና ቀዳመይቲ ድኣተና ኣላ መጎያ ኣብ መጎ እቲ ህዝቢ ኩሉ ብህዝቢ እዩ ህዝቢ ካብ መጀመርያ ዕለታት ሒዙ ምስ ህዝቦም ግንባር ፅቡቅ ርክባት እዩ ነይርዎ
እታ በስሓቅ ናታ ግን እታ ቅጫ ንጋንታ ትመፅእ እሞ ትመቃቀል ሓምሊ ሓሚልና ነርና እታ ቅጫ ክንዲዚኣ ትኾ ሓምሊ ኮፍ ኣቢሉ ሓንቲ ጉዕ ሳብ ምስ በላዕና ወዲእኩም ኢኹም ተባሂልና ንፅባሒቷ ከምኣ ብዘይበለ ውዒልና ሕጂ ዘፀብዮም ዘሎ እታ ቲግሬቶ ነይራ ሓንቲ ናይ ሓደ ኤርትራዊ ዜጋ ንሳ ነቲ ብ71 ካብ እንዳ ፍላንሳ ዝመፀ ጓንዴታት ንዑ ሒዞምልና መፅኦም ካብ ከመይ ደለ ካላሽን ናብ ከመይ ደለ ዕንፀይቲ ዝኾነ ጠበንጃ ናይ ጓንዴ 5-7 ጥይት ተዋሂብና ንባሕሪ ይሮጡ ተባሂልና ሕጂ መሓመድ ዓሊ ጆን ተባህለ ጠርናፊ ገይሮምልና 3 ሓይሊ ሃይለ ምንችፕዮ ገረሚ ማሕሙድ ተባህሉ ኣብ 3 ሓይሊ ከፋፊሎምና መግብና ካብ ህዝቢ እዩ ኣብ ገድገድ እንተደኣ ተመሲሕካ ሽዕብ ቀረባ እዩ ንኣግናት ትኸይድ ንፅባሒቱ እዚኦም ዶም ስሑኻ ካልእ ሓይሊ ናይ ሃይለ ምንችፕዮ ተኣትዎም ድሕሪኡ ከዓ ናይ ገረሚ ትመፆም ህዝቢ ከም ሕሱም እዩ መጊቡና ኩላ ካብ ህዝቢ ኮይና ዓቕልና ምስ ፀበበልና ሓደ ግዜ ናይ ሃይለ ምንችፕዮ ሓይሊ ሲ እምበረሚ ከይዳ ንኽትበልዕ ዘይተዳህሰሰ ቦታ ገለ ኢሎም ኣብኡ ከይዶም እንታይ ተወሪዱ ባፅዕ ሻዕብያ መፅኦም ነዋሕቲ ብረት ሒዞም መፅኦም ኣለዉ እምበረሚ ተባሂሉ ኣነ ዝበለ ሓለዋ ጓንዴ ነዊሕ ብረት ድል ፅዋዕተን ካብኡ ተኣኻ ኸይድና እዚ ጉዳይ እዚ ክኸይድ ስለ ዘይክእል ንመሪሕነት ክነገር ኣለና ተባሂሉ ብጥርኑፍና ሓደ ሓደ ጌጋታት እውን ተገይሩ ነቶም ሓለፍትና ነበሩ ኣሲርና ገለመለ ናብ መሪሕነት ቀሪብና ኣነ ነበርኩ ጋንታ ኣይበፅሐትን በጋጥመ ሽባዓሊ ሰይድ ኣስመሮም ገረዝጌር ኢሳያስ ኣኪቦም እንታይ ፀገምኩም ኣበይ ቦታ ፀኒሖም ኢኹም ኣብ ሰሎሙና ፍልፍል ሰሎሙና እንታይ ፀገምኩም መን ክዛረብ ድሓር ከዓ መሪሕነት ብካልእ ኢኻ ትፈልጦ ከመይ ጌርካ ንመሪሕነትካ ተፊርካ ትዛረብ ምስቲ ተመክሮና ንእሽቶ ምዃኑ ኣብ ገድሊ ሓደ መምህር ተኸስተ ተባሃለ ድሓር ኣብ 6 ወርሑ ኣባን ኢዱ ድሃበ ጥሜት ጠሚና ኢሉ ናይ ባሓቂ ንስኻ ቆንዕ ኢሉ ኢሳያስ ኣብቲ ኣለዋ 15 ኩንታል ካብ እንጠጢቕኩም ተደረሩ ተረፋ ሒዝኩም ሽዕብ ከይድኩም ኣጥሕንዎ ኣብ 10 መዓልቲ ንመፀኩም ኢና ኢልና ኣይኣመንናዮ ጥጥቖና ንሶም ጥጥቖም በሊዖም ንሽዕብ ከይዶም ሰባት ገይሮም ኣጥሒኖም ነቲ እንታይ ሽሙ ኣብ ሩባ ማይ ኡላይ ኣብኡ ኮይኑ 10 መዓልቲ ከም ቃላት መሪሕነት ኣብ 10 መዓልቲ መፅያ ተማንቢ መሪሕነት ክምድበና هو ክልቲኦም ሓልን ኢሳያስን መፅኦም ተሰሪዕና ሽዑ ቅርፂ ናይ ተጋዳላይ ኢሳያስ ኣፈወርቂ ሽዑ ከምታ ቃሎም ምስ መፁ ክትል ዋና ፀሓፊ ነይሩ ሽቱ ዋንቲ ህዝባዊ ሓይልታት ጀማ ህዝባዊ ሓይልታት ካልኣይ ወገን ህዝባዊ ሓይልታት ገለ ዝበሃል ሕጂ እንታይ እዮም ዝበሃሉ ነይሮም 7 ሓደ እዮም ዝበሃሉ ነይሮም እታ መሪሕነት ትፅዋዕ ረመዳን ኢሳያስ ሓሊ ኣቡ ዓጃጅ ኣቡ ጥያረ ኣስመሮም ገረዝጌር 7 ሓደ ይኮድ ናቶም ቀንዲ ፈፃሚ ትበሃል እሶም ዓይነት ልክዕ ሕጂ መፂኦም ክልቲኦም ወዚዖም ንዓዚ ቅርፂ ናይ ህዝባዊ ሓይልታት እንታይ ነይሩ ኣብ ሓይሊ ብሾም ሓይሊ ይፅዋዕ ሓንቲ ሓይሊ 4 ጋንታ ሓንቲ ጋንታ ገሊአን 19 ገሊአን 23 ሓይሊ በርሀ ፃዕዳ ሓይሊ ፀጋይ ቀሺ ሓይሊ ግርማይ መሓሪ ሓይሊ መሓሪ ኦባዝጊ ሓይሊ በርሀ ተኪ ቀሺ ካልኦት ነይሮም ረስዐዮም ብሸነኽ ደቡብ ከዓ ሓይሊ ኢብራሂም ዓፋ ሓይሊ ገፊላ ሓይሊ ወንደንኬል ሓይሊ ፅዋዓ ሕጂ ናብዘን ሓይልታት እዚአን ባዕሉ ብኣካል እናኮለለ ኢሳያስ ኣፈወርቂ ፕሬዚደንት እናመለኾና ኣብቲ ከምኡ ገይሩ ሕጂ ንዓይ ከም ኣብነት መቸም ካይል ኤፍሬም መለስ ብኣካል ኣብቲ መስርዕ እንዲና ዘለና ወዲ ኣፈወርቂ ባዕሉስ መን ኢልካ እናኮለለ ንሪኤካ ገለመለ ከም ክሳይ ሕጂ ንዝበዝሕ ሰብ ካብቲ 300 ነበርና ናብ ሓይልታት ተዋጋእ ሰራዊት ተመዲቡ ከማና ዝኣመሰሉ ገሊና ንሕክምና ገሊኦም እንዳ ስንቂ ገሊኦም ንሓለዋ ሰውራ ንሕና ኣባላት ሕክምና ኮና
ናብ ሕክምና እንታይ ትበሃል ኩሉ ግዜ ጠፋኣኒ እታ ቦታ ቅድሚ ባቆስ ነበርናዮ ቦታ ኣብኡ ከይድና ኣባላት ሕክምና ሰፈርቀጣ ናብና ሰፈርቀጣ ኣይኮነት እዚ ኣብዚ ናይ ሰምሃር ቦታ እኮ ኣብ ሰሜናዊ ባሕሪ ከባቢ ኣብኡ ከይድና በዓል የማነ ዳዊት እዮም ጠርነፍቲ ነይሮም ወዳዊት ክሳብ ዝዳለዉ ንሶም ከዓ ኮለል በሉ ኢሎም ኮለል ኢልና ብሰዓትና ምስ መፃና ኣባላት ሓለዋ ሕክምና ኢኹም ኢሎም ጀማይካ ድብሎ ትፈልጦ ዲኻ የማነ ኺዳነ ንሱ ኣብኡ ነይሩ ከም ጠርናፊ ኢና ኮና ሓደ ገለ መዓልታት ኣብ ባቆስ እዩ ሕጂ ባቆስ ዝበሃል ኣብ ዘሎ ኣብኡ ተጠርኒፍና ገለ ሰባት ኣነ ታቴዎስ ተክለ ኣብርሃም ዓማ ተስፋንኬል ምንችፕዮ ወዲ ሕያ ረዘነ ጂኦሜትርያል ናሳጓ ንክቦን ነበርና እዚኦም ተመሪፅና ብዕድል ናፍታ ኣብ ህዝቢ እናኮለለ እትሕክም ተዛወርቲ ጋንታ እዩ ዝፅዋዕ ኣብቲ እዋን ረዘነ ተክላይ ዲ ካልእ ረዘነ ተክላይ ካልእ ረዘነ ጂኦሜትራ ኢና ንብሎ ሽማ ይዝክሮኒ ግን ፈላስፋ ስለ ዝኾነ ጂኦሜትራ ገለ ታቴዎስ ተክለ ኣብ ናይ ኳዘይን ውግእ ተሰዊዩ ሕጂ ነዞም 8 ሰብ ከም ሓለዋ ናይታ ተዛዋሪት ጋንታ ተባሂልና ተመዲብና ከይድና ሕጂ እንታይ እዩ ዶክተር ሃብታም መሃሪ ነይሩ ኣምባሳደር በየነ ርእሶም ነይሩ ፋና ረኣያ ዶክተር ኣለም ተክሉ ናይ ክኢላ ናይ እዝኒ ተኸዓ ንብላ ጓል ሓንታ ቅዱሳን ፀፋሕ ገለ ንብላ እዚኦም እዮም እቶም ናይ ሕክምና ክእለት ዘለዎ በዓል ተኸዓ በዓል ዝፋን ከማናየን መሳልፍትናየን ሓካይም ክኾና ይክእላን ግን ቀዲሐን እንታይ እታ ፍልስፍና እኳ ዘይኮነ ኣብ ህዝባዊ ሓይልታት ምስ መፅኻ ነቲ ቅድሜኻ ዘሎ ሰብ ኢኻ ትስዕቦ ካብኡ ክትወፅእ ኣይትኽእልን ኢኻ ንሶም ክብጀው ኣብነት ክኾኑ ኩሉ ነገር ቅድሜኻ ክሓልፉ እዮም ትፍትኑ ስለዚ ነቲ ናይ ፅባሕ ሰብ ክትከውን ስለ ዝግባእካ ንሳተን ቀልጢፈን ናይ ሕክምና ሞያ ክኢለን ነቲ ፍልጠት ወሪስካዮ ምፅናሕ እዩ ሕጂ ንሕና ሓለዋ ኮና ደስድእ ነገር ከዓ የለን ኣበይ ከሞት ሓይልታትና ኣለዋ ኣብቲ ንሕና ንቆፃፀሮ ቦታ ጥራሕ ኢና ንዘውር ንኣብነት ሽማንጉስ ታሕታይ ኣቢልና ብናላይ ከዋክን ከኣሎ እዚ መሬት ናይ ባሕሪ ኩሉ ኢና ንኸሉ ኣብ ክንተ ወርሒስ 50 ዓዲ ገርመለ ክንሕክም ኣለና ኣብ ሰሜናዊ ባሕሪ ዘሎ ዓድታት ዋላ ዝባን ካርኔሽንን ድንበዛልን ከማ ከይተረፈ ሳብ ኩሉ መዓልቲ ዘሎ ከባቢታት እንቀሳቀሱ በዓል ሽዕብ ሮብቶ ሽዕብ ሰለባ ገለመለ ከይተረፈ ኢና ንኹን ሰሜናዊ ባሕሪ በዓል ፍሸይ ምራራ ዳንኩር ኣንፊልካ ኣብኡ ከዓ ሃቲፍካ ከዓ ትኸይን ሕክምና ኣገልግሎት መሃብ እዮም ሕጂ እቲ ንሕና ከም ሓለዋት ንበሃል ዘለና ሳንጣ ብረትና ኣሎ ሙሉእ ሳንጣ ከዓ ኣሎ ናይ 2 ወርሒ ሳንጣ ተማቒልና ተባራሪና ኢና ማለት ኣብ ኣድጊ ከይትፅዕኖ ከይባላሽወካ ተባሂሉ ካብ ህዝቢ ኢና ንምገብ ነርና ህዝቢ ካብ ዘላቶ ካብ ዕለት ሓደ ጀሚሩ ኩሉ ብዝሓገዘ ከምዚ ኢልና ተመክሮ እናቐሰምና ክንሕክም ብቁስሊ ምሂሮምና ንሓር መርፍእ ምውጋእ ብድንሽ ገይሮም ከመይ ጌርካ ሃርም ኣርዮም ሓካይም ኮና ከይተረዳእና በይወግዓውያንታካ ነቶም ኣብ ፍልፍል ነበሩ ሓለዋ ክንቅይሮም ስለ ዝግባእ ንሶም ከዓ ክምከሩ ተባሂሉ ንሶም ናፍተን ተዛወርቲ ጋንታ ከይዶም ንሕና ናብ ፍልፍል ሓለዋ 3 መሳርዕ ነይረን መፍለስ ተባሂሉ ይጥርንፈና ነይሩ ካብኡ ነዊሕና ድሮ 2 ዓመት ቀሪቡ ካብ ንስለብሲ ካልኣይ ዓመትና ኮይኑ ናብ ሓይልታት ኣይተወዛዕኹምን ከይከድናወ ምሳና መሳልፍትና ገሊኦም ተወጊኦም መፁ ገሊኦም ተሰይሮም መፁ ብጥይት ገሊኦም ገለ ትቐንእ መዓስ ኣነ ከም ዝኸውን ከይትኸይድካ ብኢደዋንንካ ከምኡ ዝበሃል ነገር የለን ዕግርግር ምስ ጀመርና ሽዑ ካልኦት ተመደቡ ሰባት ናብ ሓይልታት ክኸዱ ተባሂሎም ኣብ ሳቡር ናብ ኣስመሮም ገረዝ ገይሩ ምስ ከዱ እቲ ናትና ጥርዓን ቅቡል ኮይኑ ነዚኦም ናባና ኣምፂኦም ንዓና መብዛሕትና ናብ ሃንደሳ ተረፉ በዓል ተወልደ ነጋሽ ስውእ እዩ ዘርኣይ መሓሪ ስውእ እዩ ረዳእ ወዲ ቀሺ ስውእ እዩ እዚኦም እንዳ 51 ከይዶም ካልኦት እንዳ 4 እንዳ ገለ ዝኸዱ ነይሮም ኣነ
ምስ በዓል ኮሎኔል የሱፍ መሓመድ በዓል ፓውሎ ብርሃነ ብዙሓት ናብ ሃንደሳ ተመዲብና ሃንደሳ ውድብ ቤት ናይ ሽዑ ሕጂ ኣነ ብጋጣሚ ናብ ሓይሊ ናይ መሓመድ ኑር ብድሆ ሕጂ ብዚ ኮሮና ግዜ ተሰወ ቤት ዝብልዒ ሕርጊ ጎድያ ገለ ትብል ኣባፅዕ ደላ ዝውንና ንሱ ዘለዋ ኣብኣ ኸይደ ካልኦት ተስፋይ ጎረሮ ዝብልዎ ካልኣይ ነይሩ ኣብኡ ተመዲብና ሕጂ ኣንስቶም እኳ ትምህርቲ ናይ ሃንደሳ ዝምህረካ ሰብ የለን ጥራሕ ትርኢ ኢኻ ከተዕልል ከለኻ ምሳታቶም ከምዚ ጌርና ቀቢርናያ ገለ ከቢድ እዩ ኣብ ፀሊም ፅርግያ ክቕበር ከሎ ፈንጂ ነቲ ላዕላይ ተጠንቂቕካ ኣውፂኻ ነቲ ካልኣይ ደረጃ ሓመድ ጌርካ ፎኪስ ሓመድ ኩሉ መሰልገስካ ኣእቲኻ ነታ ፈንጂ ሸኽሽኽካ ነቲ ካልኣይ ሓመድ ጌርካ ነታ ካትራመኻ ብዝበሉና ካትራመ የፍስሱላ እሞ ሓመድ ገለ ገበሩላ ኣብ ነፀላኻ ተረፍ ሓመድ ሒዝካ ክየድ ገለ ኢሎም እዘን ትብልና ፀረ ሰብ ከዓ ከመይ ከም ትገብራ የረድኡኻ ገለ ብኸምዚ ኣባላት ሃንደሳ ኮኑ ካብዚ ሽዑ ብዘይ ገለ ነገራት ገለ ንተምሃር ወሪድና ኣላገመት ኣዚኹም መጥቃዕቲ ናይ ቲብያ ናይ ማያ ጣል ንክግበር መጀመርያ ብሃንደሳ ምፅኣትካ ካብ መሪሕነት ናይ ሃንደሳ በዓል መን ፀኒሕሙኻ ተስፋይ ቀያሕታይ ብርጌደር ጀነራል ተስፋይ ቀያሕታ መንግስት ተሰውዩ መንግስት ተባሂሎም ኣዝዩ ነፍዕ ሰብ እዚኦም እዮም ፀኒሖምና ሓደ ናብቲ ኣላገመድ ምስከድና ብሪፍ ተገይሮም ቶም ዝምልከቶም ገልመለ ተነገሩ ሕጂ ናትና መስርዕና ኢብራሂም ሸላል ኣልሃዲ ስውእ እዩ ንሱ ዝጥርንፋ ካብ 78 ክሳብ ማያ ጣል ዘሎ ቦታ ከንጂ ክንገብር ፀረ ሰብ ሓንቲ ከዓ ፀረ ታንክ ተዋሂባትና እቲ ዲብያታቱን ክጥዕም ተሓሲቡ እዩ ኣብቲ ቀዳመይቲ ዝተገብረት ናይ ማያ ጣል መጥቃዕቲ ካብ ኣውቶቡስን ካብ ማኪናን ዘዘሊሎም ምስ ወረዱቶም ወታደራት ኢትዮጵያ ኣብ ቢንቶ እዮም ኣትዮም ኣብ ቢንቶ ኣትዮም ስለተተኮስዎም እቲ ዝድለ ኣሳልጦ ይተረኽበን ብዛንታ ንሰምዑ ስለዚ ኣብዛ ካልአይቲ ንገብራ ዘለና ኩሉ ቢንቶታት ፈንጂ ግበሩሉ ተባሂልና ኣብ ገሊኡ 4 ገሊኡ 6 ተፃዊዱሉ ንሕና ኣብታ ቦታና ዝሸነኽ ደበሉ ኣብ መስርዕና ክትሕዝ ተመዲብዋ ናብኡ ኸድና ናይ መን ጋንታ ከም ምዃኑ ይፈልጦን ግን ሓደ ኣዝዩ ድሙቕ ሽም ነበሮ ክዝክሮ ስለ ዝደለኹ እየ ጴጥሮስ ወንድማቱሳላ ተባሂለ ኣር ሓይሊ ነይሩ ካብ ሓይልታት ማለት ዚ ካብተን ሓይልታት ጥቓና ዝኣሰራ ኣብኣዩ ተሰዊኡ ኣብቲ ውግእ ደጎል ብሉፅ ሰብ እዩ ነይሩ እቲ ዛንትኡ ገርመለ ኩሉ ግዜ ዝዝክሮ ብዝኾነ ንሕና ኣብኡ ኸድና እቲ ናይ ተኽሲ ሰዓት ኣብ ድሕሪት ስለ ዝኾነ ማያ ጣል ኣብኡ ተኽሲ ተጀሚሩ ኣብ ቢንቶታት ዝኣተወ ዝገይር ፀልኣሉ ወላ ኣንስቲ ነይረን ተቆራረፃ ገርመለ ምስቶም ናይ ፀላሎም ሒዞምን ናብቲ ቢንቶ ኣትየ ኣብ ሓፂር ግዜ እውት ስርሒት ተገይሩ ዝማረኽ ተማሪኹ እቲ እንታይ ሽሙ ገይሩ መዓልታት ዝቐፀለ ተኽሲ ነይሩ ኣብኡ 7 ዝብልዎ ጠበንጃ ሒዞም ዝመፁ ገባሮ ወታደራት እሳቶም ናብኡ ሃሊቖም ሽዑ ምርብራብ ኣብቲ ናይ ደጎሎ ከባቢ ኣብኡ ኮይኖም እዛ ናይ ሽዑ ፍፃሜታ እዚኣ ብዙሓት ተሽከርከርቲ ዝተማረኻላ እዚኣ ዶ ዋላ ተቐዳመይቲ እዚኣ ዳሕሪ ወይ እዚኣ ትብላ ዘለኻ እቲኣ ቀዳመይቲ ብዙሕ ተሰለጠ ይመስል ንሕና እውን ኣይነበርናዮ ንሰውራ እውን ሓገዝቲ ዝኾነ ንብረት ብፍላይ ተሽከርከርቲ ዝተረኽባሉ እዩ ኣብዛ ዲብያ እዚኣ ኩሉ ንብረት ዝወፀ ነገር የለን ኩሉ ብትሕቲ ህዝባዊ ግንባራት እዩ ብዘካ ውሑዳት ፈንፂገን ዝወፃ ንሕና ሕጂ ብእንታይ ሽሙ ነርና ንባፅዕ ዳሃደማ ነይረን እንደ ሕጂ ኣብ ኣላገመድ ኩሉ ንብረት ኣብኣትዩ ሕጂ ግጥማት ቀፃሊ ውግእ ይካየድ ነይሩ ንሕና ናትና መስርዕ ግን ናይ ሸላል ንበረሚ ኸይድና ኣብ እንበረሚ ኾና ንሶም ቀቢሮሞ ነበሩ ዘይህረም ፈንጂ ነይሩ መገዲ ቀይረን ትኸዳ እቲ ዝቐበርዎ ብለይትሲ ዘይርግፆ ሓንቲ ኣብ ናይ ፋብሪካ ሸሜንቶ ከባቢ ሓንቲ ኣብ ከባቢ ዕዳጋ ሕጂ ነዚአን ቦታ ክንቅይረለን ተባሂሉ ንኸይድ ነርና ምሸት ዲብያ ብተኽስን በለመለን ሰልጠና ይካለን
ድሕሪ ዝተወሰነ እዋን 9 ሰብ ሳህለ በርሀ ብሂወቱ ኣሎ ወዲ ኣሉላ ስውእ እዩ ተስፋይ መዘዘው ስውእ እዩ ቀሺ ሓዱሽ ስውእ እዩ ኣብርሃም መለስ ስውእ እዩ ኢብራሂም ሸላል አልሃዲ ስውእ እዩ ተወልደ ዓሲምባ ድብሎ ብሂወት ኣሎ ካብቶም ሰብ ዝፈትኩም ማለት እዩ እዞም ሰባት ንኸይድ ክንኣቱ ከለና ሕጂ ገለ ድምፂ ሰሚዐ ኣነ ገለ ድምፂ ዶ ሰሚዕኩም ኢለ ዝበይ ገለ እዩ ዝኸውን ዝብለኒ ሸላል ተላጋፃይ ጥዑም ወዲ ነይሩ እታ ንቐብረላ ቦታ መሪፅና ኣብቲ ፀሊም ፅርግያ ኣብርሃም መለስ እዩ ስራሕ ክጅምር ሸላል ምስኡ ኣሎ ተወልደ ዓሲምባ እቲ ደስ ኣይበለና ነገራት ሓለዋ ዘይንገብር ተባሂሉ ተስፋይ መዘዘውን ወዲ ኣሉላን ንባፅዕ ገፆም ሳህለ በርሀን ቀሺ ሓዱሽን ንማያጣል ገፆም ኣነን ኣረጋይን ንሸነኽ ምብራቕ ሕዚ ጠላኢ የቐሪብ ዘሎ እታ ወርሒ ክጠፍኣሉ እዩ ዝፅበ ዘሎ እምበረ ኣብኡ ከሎ ድሮ ከዓ ተፈኒ ሃንደሳ ኣብ ከበባ ኣቲናዮም ኣለና ዝብል መልእኽቲ መሪሕነት ናትና ምስ ሰምዐት ሓመኑር ብዶ ብእግሩ ይቕፅል ናባና ንሕና ድምፅና ክሳይ ኾነ ምስ ከደ እናበዝሐ መፃና ከም ዘለዋ ምስ ፈለጥና ተኣኻኺብና ተፀዋዊዕና በታ ዳኣተናያ ንወዲ ቡዕ ትወስድ መገዲ ነይራ እዚኣ ጥራሕ እያ መእተዊትና ብኣ ንፈንፅግ ሓደ ሰብ ይትረፈና ብቅዲ ኩናት ወፂኹ ሓደ ሰብሲ መላስ ኣውያት ክህልወና ኣለዎ ተባሂሉ ሸላል ኣዚዙና መሪሕና ከና ኣይፀንሓ በጋጣዊ ኣብዚኣ እንታይ ረሲዕና ስለካ ስካርፔሎ ናይ ፅርግያ መቕደዲ ተቦታ ሕጂ ሃንደሳ ምዃንና ተፈሊጡ ሓደ ንዓናሃ ንብረት ውድብ ኣጥፊእና ኢልና ሓሲብና ናሃር ሓመኑር ናይ ፅቡቕ ዝወፃና ፅቡቕ ስራሕኩም ሰሪሕኩም ደለይሉ ኣብ እንበረ መመፅን በጊዕ ኣብልዕና ካብኡ ናብቲ ተዋጋኢ ሰራዊት ከድና ናብቲ ግንባራት ትውግእ ነበረ ኣብ ነፍሲ ወከፍ ዘሎ ፈንጅሎ ዝበሃሉ ቦታ ንኸይድ ምሳታቶም ኮና ንዋጋእ ቀንዲ ቀንዲ በይ ቦታታት ካብቲ ዝክሮ ሕጂ እቲ ኣስማቱ እንዴት ይፈልጦ ኮነ ግን ሰምሃር እዩ ግን ሰምሃር እዩ ንባፅዕ ዝካየድ ዘሎ መጥቃዕቲ ኮይኑ ሕጂ ሓንቲ ፍልይቲ ነገር ንብዙሕ ሰብ እየ ትነግር ሃገር ብለን ረዳት ተባሂልና ተፀዊዕና ሃንደሳ ኣይኮናን ብዝመሰለና ኢና ንኸይድ ነርና ትሕቆፍ ድሓር ቀትሪ ትራኸብ እቶም ሃንደሳ ዘለኻ ትማየጥ ብዙሕ ፈንጅታት ከዓ ኣይነበረን ቅርፅኹም ግን ሃንደሳ እዩ ሃንደሳ እታ መስርዕና ናትና ኢና ንፈልጥ ሓንቲ መስርዕ ብካልእ ኣላ ሕጂ ብኣጅት ዳኣተወት ካልእ መስርዕ እያ ንሕና ሸነኽ ማያጣ ደጎሎ ደጎሊ ኖ እዚ መወዳእታ ዝኣተናሉ ሳሊና ቅድሚ ሳሊና ብዝኾነ ረዳት ተባሂሉ ታጋንታ ተዳሎ ተባሂሉ ተዘይተጋጌ ወደ ብርሃ ተባህለ ሰብ እዩ ጠርናፍ እያ ወይና ንኸይድ ናብኡ መን ፀንሐናብኡ መስለካ ኣዛዚ ብሪጌድ በሪራይን ባይናክን እንዲ ሽጉጥ ገይሮም ተኩሱ ያላ ናብዚ ፅሓ ተኩሱ ንቅድሚኹም ተኩሱ ገልሚ ካልዓንቲ ዝረአ ነገር የለን እቲ ክንኣቱ ከለና ዝነበረ ድማ ይገርመካ እሞታ ዝሓበየት መሪሕነት ናይታ ኣሃዱ ከዓ ብጠጠዋት ትኩስ ኣነ ሕጂ ሓኪም ስለ ዝኾንኩ ሃንደሳየ ሓኪሜ ንለሪኦም ንበዓል ዶይና ኣብቲ ቅድሚኻ ዘሎ ነገራት ተሊት ካብኡ ረገል መለኢሎምኒ ረኺበ ጠበንጃ ትሚለ ተኩሰ ንፅባሒቱ ሓዲርና ተረኢና ንመጀመርያ ዝበዝሐ ሬሳታት ዝረአ ኩሉ ኣጋጣሚ እያ ናይ ፀላኢ ዋስ ሕጂ እቶም ኣዘዝቲ ኣብቲ ቅድመ ግንባር ኣትዮም እዮም ድዋጉ ነይሮም ንዕኦም ስለትርኢ ከዓ ሰብሰብ ዝኸውን ኣብ ሻዕብያ ንፉዓት መራሕቲ ነይሮም ኩሎም ኣብነታውያን እዮም ነይሮም ብኸምኡ እዮም ከዓ ድስውኡ ነይሮም እምበር ካልእ ኣዋጋይ ንኣብነት ሓንቲ ሕጊ ነይራ ምዃን በጠሎነ ምስ ኮነ ኣዛዚ በጠሎነ ኣብ ውግእ ኣይኣቱን የማእክል ጥራሕ ገለ ዝብልሲ ኩልና ይገርመና ነይሩ እንታይ ዳይታዝ እንታይ ዘረብኡ ገለ ኣይተለምደን ዋላ ሕጂ በዓል ወዲ ባረ በዓል ሳልሕ ሕሩይ ገለመለ እንደምና ይበጠሎ ንክልተ ይበዝሕ ምስ በጠሎ ንክልተ ኢና ነርና ኣብቲ ኣባላት ሕክምና ከለና ወዲ ባረ መሓመድ ሰይድ ባረ ሕጂስ ንሶም ከማን ኣብኡ ኣትዩ ኩልኩል ከሎ ኣትዩ ኢዱ ተሃሪሙ ሙሉ ሂወቱ ከምዘይ ኣላ ነይራ መሓመድ ሰይድ ባረ ኢዱ ፍሩም ነይሩ ወዲ ባረ ሕጂ ከኣትው የብሎምን እንዲሁ እቲ መምርሒ ግን ዝቕበሎ ሰብ ኣይነበረን ይኣትው
هو بعل برها صعدا ريا بخمي تسوي نقفة ودي حيلة قبل سدنيت بخمي تسوي عزسس قد ما جنبار يمدخل بغيره أجن تايو قرمكا هذا زباو جنبارسي ولا توم بهاجرات صعيد موسو عزس خفلة سراء دبوس حلو نايبريكيت دبوس حلو بنا حتى يكون عند متسب أو أمس أتخاخا سبت خود تقن أتركوا واحد حسب تقن هذا اللسب منشو توفاينتي أتي توم قدمي خاص صانع حسي كابتن قدميهم صانع حسي لذي ورسو كو رسقات رحم دفتنو بهم يسب أزي حيال كسيدهم أجبتي نايباسا يكون ود بو سانكو وقباسا تجميرو حنتم بلوغ يرنينا أتينا نهنا أنا زبزح ساعات مس 4 حادة نيرة مين نيرو عزازي 4 حدا بايناك ቅድሚኡ ኮሚሳርናቱ ነበረ ኣነ እኳ ይፈልጦን ኣብዚ ተፃሒፉ ዘሎ መፅሓፍ ግን ፖሊስ ዝብሎ ሳብ ዝፅዋዕ ተሰውዩ ባይናክ በይኒ እዩ ተካይዶ ነይሩ ሽዑ ብሎ ደፊእና ውሽጢ ባፅዕ ምስ ኣተና ኣብቲ ናይ ሲነማ ዓይዳ ገንመለ ኣብኡ ተዓሪዱ ንሕና እቶም ሃንደሳ ሽዑ ተኣኻኺብና ብሓባር ኮና ንኣጂብ ፈንጅታት ከነውፅእ ንብገስ እናኸድና ከለና እዛ ቢንቶ ናይ ማይ ምሻላትካ ኣብ ዕዳጋ ኣብታ ጥቓ ምስ በፃሕኩ ሓኪም እየ ነይረ ኣቦን ወድን ተሃሪሞም ንዖም ክሕክም ከለኹ ሸላል ሬድዮ ከፊቱ መጥቃዕቲ ናይ ሳልኒና ከም ዘሎ ተሓቢርዎ ነቲ ናይ ኣጂብ ገዲፍና ናፍቲ ንኸይድ ሕጂ ኣነ ኸ ሽዑ እውን ምስ ናይ ባይናክ 4 ሓደ ትበፅሓኒ ሓር ክልተ ኣነን ተመስገን ኣብርሃን ኢና ነርና በኣጋጣሚ ናብኣ ተመደብና ካልኦት ነይሮም ኣይዝክሮምን ተዘይተጋገሰ ኣሕለ በርሀ ነይሩ ብፀጋምና ምስ ሰብዓ ብኡ ኣቲና ሕጂ ምስ ሓይልታት እዮም ተኣትዉ ዘለዎ ምስ ሓይልታት ኢና ክንኣቱ ሕጂ ባይናክ ኢልና ፈንጂ ኣሎ ይበሃል ጥርጣሬታት ስለ ዘሎ ተልዩ ክትኣልይዎ እውን ዕድል የብልኩምን ዝጎልጎል ዝስገር ግን ሃንደሳ ክመርሕዮም ስለተባሂሉ ሰብ ፍናን ስለ ዝገብር መሪሕኩም ክታትዉ ኢኹም ይብለና ሕረየልና ትእዛዝ እንታይ ትመፅእ ቁምጣ ስረ ቁረፀ ስረ ኢኻ ተባሂሉ ምክንያቱ ኣብቲ ጃታ ማይ ጨው ገሊዓ ትኸይድ ኣብቲ ናይ 0 ሰዓት ካብ ፖርቶ ይኹን ካብ ገለ ከባቢ ተኩስታት ገለ ናትና ደብዳብ ጀሚሩ ንሕና መጥቃዕቲ ጀሚርና ክንሃጅም ምስ ጀመርና እቲ ናትና ብረት ኣቋሪፁ ፈውሳምሪ እንታይ ፀቶ ኣፍታ ትብፃሕ እታ ዝኣዘዘና ክሳብ እቲ ቁንጮ ዘላታ ቦታ ክሳብ ካብኡ ናትና ስራሕ ይብለና ተበጊስና ኣፍታ ከባቢ ምስ በፃሕና ሚካኤል ፍሳሐ ዝተባህለ ወዲ ደቂ ኣምሓረ ፀጋይ ዝተባህለ ዓርከ እዩ ኣጋጣሚ ምሳና ስለ ዝኣተዉ ክልቲኦም ህረሙ ሽዑ ወዲ ኣብርሃ ከዓ እታ ግባእ ቦታ ምስ በፅሐ እሱ ወዲቑ ተሪእኹ በዚ ሚካኤል በቲ ወዲ ኣብርሃ በዚ ፀጋይ ሓደ ማንጁስ ከዓ በቲኣ ነይሩ ንዓና ማይ ቅረብ ገለ የለ ንፀጋይ ስሒብ ተንፋሒኹ መፅኡ ናይ ፀጋይ ሰለፉ ስለነበረ ቀሊል ጀኒነሉ ገለ ናይ ሚካኤል ግን ኣብ ክልተ መንጎ ሰለፉ ዘሎ ኣርትሪ ክልተ ሃርመ ከቢድ ደመ ወፅእ ነይሩ ጡጥን ፋሻን ገይረ ተሸፈንኩ ገርመለ መኽኣል ተሳኢኑ እቲ ቆልዓ ከዓ ነቲ ምስ ወዳእኩ ናብቲ ቆልዓ እቲ ኢዱ ተሃርመ ናብኡ ደየድልየኒ ብድድ ከይድ ከለኹ ከዓ ንሓይ ተርማና ምሕኩልተይ ኣብ ሳሊና እዩ ዝሕጂ ኣብ ሳሊና ምሕኩልተይ ተሃሪመ ተደርቤ ኣይ ናብቲ ቆልዓ ከይድ ኣይ ነብሰይ ክሳይ ክገብር ኣብኣ ተፀቢና ኣዝዩ ከቢድ ደብዳቢ ነይሩ መዓት ተኩሲ ናይ ደቀቅትን ረሻሻትን እዩ ነይሩ ቁሩብ ተፀቢየ ወላ ሓንቲ ዝመፀኒ ማህረምቲ ስለ ዘየለ ተረጋጊየ ነታ ሳንጣይ ስሒበ ባዕለይ ሓኪም እዮ እቲ ታሽሚ ነብስኻ ባዕልኻ ሓኪምካ ኣብኣ ተፀቢና ድሕሪ ተወሰነ እዋናት ሕጂ ብሂወት ኣሎ ኮሎኔል ፍፁም ገረዝጌር ሓኪም ነይሩ ናይታ ሓይሊ ሓር በዚቱ ከዓ እንስቱ ኢሉ ፀረርታ ናይ ደም ነይሮ ሓር
نعمل دم اللي حكمة كادليلة نعمخا بدكو سيكولوغو حكيميو نسين سوالة باينات مزيو كالاي كابيلل تقني كاليو معي أو توي وسي خيدة نالا جمت كيدة حجي حكمنا مالس هو حجي انتاي وصلك أبزو وقناي سمهر نال باشتوم دعابي وقال تبلم دك إسران سلستن كوني كان بعل باينا كيم عبيت دسو وانت بعدمه تعرف أنا ود 19 عامته تقريبا تحتي بعل تقول يدو تهرملو ميكيل فسايا خنداي صقاي كنداي تمسجن حجي ودبرها قرب مرحنا خدامي عمت مش حلف عندي مسير إثيوبيا يو تمهرينيرو حجي في تاريخنا هيوت ما مسرح تاريخاسي إسرا دايما الأس بزحات يوم تسويو قال لي لا يكون زي ناس واقو أب حكمنا مسكنا بعل حوي إتاي تبالو ودع عسرت 6 عامت فبزياتو داتو توتيت عويرو صالحو دحر تسوي بب حدا كم علال رخيب كاتم مقادل تزارب كلهاسي ادميها تنا 16 عامت انت داوتها 19 عامت انت دا عدو عيلكم كاسي بتي تاشمو ما ساعات حيش مر تحت مريد اتو خالو اجي واقا ناي حرنتسي كبيدن يتخفيلو قال لي لا يكون زبان ديرا دنبلبل قال بلا تاقيح دمغت زلاكو تعدمه تخفيلي مسواتي قليل يكونن مبالي صبوغ إفريم ملس ود ملس بزم كلهم تخطاتلتي إرتريان ميديا نيتورك أزدينا هنا نمزقنا صبوغ ناي تاريخ لهمتاو علالي عمقوتوني أتنا ينزلنا خاطع اللوم زل تخطاتلتنا تخطاتلتي إرتريان ميديا نيتورك علالنا بغندو أب حلوف قدلاوي قعزو تاريخ ناي ود ملس يزخي زلو نوق سالينا خطاصلنا تنحو مرت وقእ سالينا ግን بخمز ጥራይ تحلف ኣይኮነን ንባዕሉ እውን ኣብቲ ውግእ ሳሊና ተሳቲፉ ፀጋመይቲ እግሩ ኣብ መሕኮቱ ምስ ተሃርመ ሽዑ ውግእ ክሳብ ሕጂ ሓፂራ ዝጓዓዝ ዘሎ ነዚ ናፅነቱ ዘሰማቕር ዘሎ ተጋዳላይ ህዝባዊ ግንባር እዩ ግን ንምረት ናይቲ ናይ ሳሊና ውግእ ምልስ ኣቢለ እውን ሕጂ ክዕልሎ እየ ክሓቶ እየ ናብ ወዲ መለስ ከበለኩም ተኸታተልትና ወዲ መለስ ኣብኡ ከም ተሃረምካ ክትገልፀና ዘለኻ እሞ ፅንኩርነት ናይ ውግእ ሰሊና ድማ ብፍሉይ ዝዝከር ኣብዚ ታሪክ እዚ ኣብዚ ሃገር ኣብ ታሪክ ናይዚ ሃገር ክሳብ ስዋኣት ምስ ተሃርሙ ሰኣን ቀልጢፍካ ዕድል ዘይምርካብ ንምልዓሎም ፀንበለል እንዳበሉ ኣብ ማይጨው ሰሊና ፀኒሖም ድሓር ዝተላዕሉ ብማዕበሉ እውን ናይ ባሕሪ ዝተገፍዑ ነይሮም ክፉእ ስንክልና እውን ነይሩ ምረት ዝበዝሑ ነይሩ ውግእ ሳሊና እሞ ኣብ ዕምቆት ናይቲ ታሪክ እናኣተኻ እንታይ ትብለና ዋላካ ቀልጢፍካ ተተሃረምካ በቲ ብዓይንኻ ተዓዘብካዮ ሽዑን بدحريخ استعلى علالاتن ኣብቲ ፅንኩርነት ናይቲ ኩናት ናይ ሳሊና እንዳኣተኻ ነዚ ሓድሽ ወለዶ ብኸመይ ኢኻ ትዕልሎ ኣብ ደመ ነፍሲ ወከፍ ተገረላይ ተወቂጡ ዘይፈሓቅነት ፈጢሩ በቲ መንፈስቲ ንኩሉ ዋጋታት ክኽፍል ድልዊ ካብ ምዃን ሓሊፉ ኣብ ውሽጢ መግሃር ክስሕቕ ንመስዋእቲ ከም ናብ ግራት ሸዊት ክቀዳደም ንገደል ክዘልል ንሰልሚ ከተግር ንሰሊና ብመሓውሩ ክቐዝፍ ንቕ ኣይበለን በቲ ሓሳብ ቅድሚ ምብጋሱ በፂሑ ቅድሚ ምትግባሩ ፈጺሙ ብእምነት ምእማን እቲ ዝበረኸ ሓይሊ እዩ እዚ ስለ ዝኾነ ከም ሰብ ግን ከዓ ሕልፊ ሰብ ናይ ምግባር ሓይሊ ከጥሪ ዝኽኣለ ነዚ መንፈስ እዚ እቲ ሓይሊ ሓሳብ ይፈጢርዎ እቲ ንጸላእቱ ካብ ናይ ማዕዶ ጸላላቱ ከርዕድ ዝኽኣለ ሓይሊ ጸላእቱ ምስ መናፍስቲ እምበር ምስ ከምኦም ፍጡር ሰብ ይገጥሙ ምህላዎም ኣእምሮኦም ክቕበሎ ይከኣለን እቲ ምንታይ ተጋዳላይ ቅኑዕ ኣብ ወረቐት ጥራይ ዝተርፍ ሓሳብ ዘይኮነ ዝስራሕ ሓይሊ ሓሳብ መሪሕነት ህዝባዊ ግንባር ምስ ነፍሲ ወከፍ ትርግታ ልቢ ተጋዳላይ ዝሃርም ከም ትንፋስ ልቡ ዘድምፃ ሓንቲ ሓቂ ክትውለድ ክኢላ ኩሉ ድሕሪ ሃገር እዩ نو كم زد والكوا يعني مرحنا أتينا تهاريمنا يمانا تقامنا نورن أهدوتات نيرهم هجي
ወዲ ዕንጨይቲ ግርማ ዓለም ተኪየ ተባህለ መጽሓፍ ጽሒፉ ኣሎ 4 ኣርእስታ ክትንበብ ዘለዋ መጽሓፍ እያ ብፍላይ እቲ ኣብቲ እዋን እቲ ዝነበረ ሰብ ተንቢብዎ ታሪኹ እዩ ናቱ ዛንታ እዩ ሕጂ ነታ መጽሓፍ ርኢኻ ምዝራብ ሓይሽ ንሕና ተወጊእና ምስ ወፃናስ ኣብቲ ጨው እዮም ድፋዕ ሒዞም ብጾት ተጋደልቲ ወቶም ተረፉ ዘይተሃርሙ ሲ ዘስካሕክሕ ህይወት እዮም ኣሕሊፎም ኣነ እዛ መጽሓፍ ደጊመ አንቢበያ ገለሲ ምኽኣልክዎ ዶ ነይረ ኣለኹም ኣነ ሓስብ በዚ ዕድመይ እንዴ ተሓስብ ዘለኹ ሕጂ በቲ ኤፍረም ናይ ወዲ 19 ምኽኣልክዎ ከም ኩሎም ብጾተይ ግን ኣብኡ ዘሕለፍዎ ብፍላይ ናይ ደቂ ኣንስትዮ ሕቶ ክሸና ጠገማሎ ወርሓዊ ጽጋተን ክመጽእ ከመይ ገይሮም ጨቂዮም እዮም ኩሉ መታኾሲ ብድሕሪኻ ጨው ብቕድሚኻ ጨው እዩ ካብኡ ሓሊፍካ ትኸዶ ቦታ ከዓ መኸወሊ የብሉን ንሳተ እንከዓ ጸላኢ ጉድጓድ ኩዒቱ ገለ ሳቱሩ ገይሩ ብተመልከተለይ ዳሃርመካ ግዜ እዮም ኣሕሊፎም ሕጂ ኣፍታ መጽሓፍ ግን ብዙሕ ዛንታ ኣሎ እንተ ዝንበብ ወላ ብሬድዮ እንተ ዝንበብ እየ ኣነ ድብል ምክንያቱ ሓደ ካብቲ ተገርመንስ ጠበንጃ ገይሩ ስናይፐር እኳ ኣይኮነን ግን ጽቡቕ ተኹሲ ናይ ናቶ ጊሊ ሃሪሙ ነተን ብየማን ናፍቲ ጸርግያ ናይ ሳይት ኣትዋ ነበራ ምስ ሃረመሲ ጽቡቕ ጌርካ ሃሪምካ ገሊኦም ስኢኖሞ ሞርታር መጽያ ወሲዳቶ ኣይነበረን እቶ ትኩስ ጸንሐ ኢብራሂም ተባህለ ኣባደሎ ሓሲሱ ማለት ኮይ ጃኬቱን ብራሽኡን ገለ ጥራሕ ረኺቦም ሙሉእ ሞርታር ይወዲቑ ሓሲሱ ሕጂስ ክንደይ ደስካሕካሕ ነገራት ኣሕሊፎም እዚ ናይ 4-1 ጥራሕ ጽሒፉ ግርማ ዓለም ካልኦት ዝገደደ ደሕለፉ ከዓ ነይሮም ብሸነኽ ፀጋም ነበሩ ንሕና ካብታ ፅርግያ ናይ ግራር ኣትሒዝካ ክሳብ ዛ ሕጂ ናይ ሰማዕታት ቦታ ደላ ብኢና 4-1 እቲ ተዋሃበ ከባቢ ዝርዳእኒ ሕጂ መጀመርያ ተስዓ ክበፅሕ ኢለ ከይደ ነይረ ነቲ ኣባል ሕጂስ እምቢለ ጠሚተሲ ድሕሪ ስርሒት ፈንቅል ማለት እዩ ዋ ከመይ ጌርና ሓሲብናዮ በዚ ክንኣቱ ኢኻ ትብል ዓቕሚ ናይ ህዝባዊ ግንባር ትሕት እዩ ታንክታት ዝተሰልባ ኣምፊብያን ገለ ነይረንኦ ወላ እቶም መራሕቲ ታንክ ኸማንሲ ከምዚ ዳሕርዋይ ኣብ ተስዓ ዝገበርዎ ጠኒንካ ምእታውን ምትዕጻፍንሲ ዓቕሚ ኣይነበሮምን ነዊሕ ሻምብቆ ብረት እውን ኣይነበሮ ተኮስቲ ነዊሕ ሻምብቆ የለን እታ ደላ እታ መትከልን እታ መዓንጣን እያ በዚ ተሰጊሩ ብፍላይ እዛ ዳሕረወይቲ ዝነበረት ካልአይቲ ከዓ ነይራ እንድያ ንሕና ኣብታ ቀዳመይቲ 23 1277 እናተሃሪምና ዕለት 8 ጥሪ ድያ ገለ መለኻ ነይራ ኣብዚ መፅሓፍ ምርኩስ ገይረ ይነግረካ ዘሎ ኣብኡ ከዓ ዝገደደ ሕጂ ካልእ ኣማራፂ ግን የብሉን ህዝባዊ ግንባር ክኣቱ ንባፅዕ ምክንያቱ ባፅዕ ዝበሃል እቲ ከተማ እዩ እዚ በይዝ እዚ ክጠፍእ ዘለዎ ነዚ ክትኣትዎ ከዓ ሓንቲ በታ ጨውያ ካልአይቲ ከዓ በታ ናይ ግራር ጌርካ ታንክታት ኣምሪሕካ እቶም ዓቕሚ ነበረ ፀላኢ ከዓ ዝኣክል ኣፅዋር ነይርዎ መራኽብ ደገፍ ነይረንኦ ብኩሉ ላዕለዋይ ኢድ ነይርዎ ፀላኢ ሓራቡ ቀዋሚ ድፋዕ ተገይሩ ብዛዕባ እዚ ቀዋሚ ድፋዕካ እዚኣ ተሪር ንጉሰ ገብረ መስቀል ሽሙ ሒፍዋ ዘሎ መፅሓፍ እቲ ናይቲ ከባቢ ባፅዕ ነበረት ከባቢ ኣይዳ ሲነማ ኣይዳ ንሱ ከዓ ኣብኡ ከንብቦ ከለዉ ከምዚ ኢለሲ ናይ ሕጂ ሲነማ ስጋለት እንታይ ዓይነት ፅላሊ ኢኻ ትብል ኣብኡ ምስቲ ናይ ወርሒ 8 ሙቐት ምስቲ ማይ ዘየለ ክትሕፀብ ዘይትኽእል ሻምብቆ ፀረ ታንክ ሒዝካ መዓልታት ክትገብር ኣብኡ ኣዋርሓት ሕጂ እቲ ተጋዳላይሲ እንታይ እታ ናይ መወዳእታ መስለካ ታሪክ ጌርካ ምጥፋእ ምሕላፍ ስዋእ ክትስዋእ ነዚ ህዝቢ ነዚ ሃገር ተባሂሉ ዘይተገብረ ነገር የለን እምበር ዓይንኻ እናርአኻ ገዳ ኣብ ታንክ ተኣቲኻ ዓይንኻ እናርአኻ ዶ ዝኩሉ ጎልጎል ዝትቀደኻ ነን ኩሉ ስራሕ ኳዕና እንደኾነ መሪሕነት ነይሩ
ፅቡቅ መደባት እዩ ዝገብር ልዕሊ ዓቕሙ ዋላ ብተመክሮ እኮ መን እዩ ካብ ኣዘዝቲ ሻዕብያ ሓንቲ እንግሊዝ ከይዱ ወላ ቻይና ከይዱ ተማሃረ ከም ቀዳሞት ፖለቲካ ተማሂሮም መፅኦም ክኾኑ ይኽእሉ እዚ ዳሕራይ ዝመፀ ውግእ ግን ቀሊል ውግእ ኣይኮነን ነዚ ክትመርሕ ንኣብነት ቀሮራ ናቕፋ ኣፍዓበት ኣምፂኻ ከረን እናተጠቓሲ ንሕና ብሰሜን ነርናስ ከረን ጠቂዓ ገለ ተባህለ ያላ ተገገሱ ረዳ ተባሂላ ሓንቲ መስርዕና ትውገሲ ተመለሱ ደቀ ኣምሓራ ሓራወት ኢሎም ዓይነት ኣሃዱታት እየን ኣብዚ ጥቅዐን ኣብዚ ዝኸዳ ወይ ብኸመይ እዩ ዝምድቦ እቲ መሪሕነት እንታይ ከትሕሶ ነይርዎ ካላሽን ናቶ ኤም14 ሃውን ሲሞኖቭ ወዴታ በዚ እዩ ሶራ ኣብ ዝብፃሕ በፂሑ እዞ ኩሎ እዩ ድኻም ኩሉ እዩ እዚ ኩሉ ተፃዋረነት ሓተና ፅቡቅ ወዲ መለስ ካብዛ ናይ ምረት ናይ ውግእ ሳሊና ከይወፃና ጠቕሶ ፀኒሕካ ኢኻ ግን ፍሉይ ካብኡ ናብኡ ኣብ ውግእ ሳሊና እናክዝክር ካብ ዓይኒ ሕልናኻ ዘይሃሱ ፍሉያት ዝኽርታት ናይ ታሪክ ነዚ ሓድሽ ወለዶ እንታይ ትብሎ ፅቡቅ ዋላ ፍሉይ ምስ ናይ መስዋእቲ ኩነታት ኣሎ እቲ ፅንኩርነት እውን ኣሎ ተናኽፎ እንዲሃ ፀኒሕካ ግን ፍሉይ ነገር እንታይ ትዝክር ካብቲ ናይ ሽዑ ዘይሃሰልካ ናይ መስዋእቲ ኩነታት እውን ክኾን ይኽእል ምሳኻ ፀኒሑ ብፃይቅ ዝብል እንታይ ሞ ክትብሎ ኣይናይ ከጥዑም ኣለዎ ውግእ እኮ መቐረት የብሉ ብጀካ ጓሂ ክትስክሕ ግን እቲ ከክንዲ ትስክሕ ትበልሕ ትሰሓል ሕድርኻ ተኽብር ኣነ ሕጂ ሚካኤል ክሳየ ከይደ ክንደይ ግዜ ስኢነ ስድሩ ሓደ ናይ እምሮ ፀገም ዘለዎ ሰብ ፀኒሐኒ ሚካኤል ሰብ ኢደይ ዓሪፉ ክብለካ ክእል እየ መዓደም ይኸይዶ ክዓክቶ ይከኣልኩን ሽዑ ክዓትፍር ጅምር ነይሩ ምስቲ ጉያ ፀናሓ ምስቲ ረስኒ ሚካኤል ኣነ ጥራሕ ከ ሚካኤል ፍሳሐ ምዃኑ ማይ ክገለዮም ዝብሎ ኣብ ሲነማ ናይ ደቀ ኣምሓረ ቲኬት ዘቆርፅ ሰብ ነይሩ በዚኣ ፈሊጠዮ ኣታቲ ቲኬት ዘቆርፅ ለማሽ ፀጉሪ ድዩ ዘልመለ ኢሎምኒ እናርአኹ ተሰው ኣብ ሳሊና ኣብታ ካና ምስ እተኽቦ ኣባይ ኸይዱ ቦድ መለስ ተኸታተልትና ከምዚ ንገልፆ ዘለና ምረት ውግእ ሰሊና እናክዝክር ኣዝዩ ፍሉይ ፍፃሜታት ናይ ታሪክ እዩ ዝዘክር ብዙሓት ኣብቲ ቦታ ዝወዓሉ ተጋደልቲ ክዕሎ ከለዉ ብምስካሕካ ከም ዝገልፆ ወዲ መለስ እውን ኣካል ናይቲ ውዕሎ ስለ ዝነበረ እሱ ናቱ ዝኽርታት እዩ ዘካፍል ዘሎ ቅድሚ ሕጂ እውን ካብ ንዕዘቦም ካብ ዘዘራረብናዮም ተጋደልቲ ውግእ ሳሊና እናክዝክሩ ምሳና ዝፀንሑ ብፆት ሽዑ ንሽዑ ኣብ ማይ ባሕሪ ኣብ ናይ ማይ ጨው ሰሊና ፀብለል ኢሎም ተሰዊኦም ኣብኡ ክንሪኦም ከሎ ሕና ናይ ቅድሜና ዝነበረ ዓመት ውራይ ናይ ምትኳስና ጥራይ ንገብር እዛኦም ቁልጡፍ ረድኤት ዘይምግባር እውን ገሊኦም ብፆትና እውን ኣካል ናይቲ መስዋእቲ ዝኾኑ እውን ነይሮም ኢሎም ዘዕሉካ ነቲ ምረቱ ብፍሉዮም ዝጠቕስዎ ከም ዝወዲ መለስ እውን ዝተናኽፎ ዘለዎ ነቲ ታሪክ ካብቲ ናይ ሽዑ እንተዘካሪት ተቕሲ ዘላ ናይ ገረዝግሄር ዓንደ ማርያም ውጩ ናይ ድሕሪ ናፅነት ሜጀር ጀነራል ናይ ሕጂ እውን ስውእ ዝበላ ኣብታ ቦታ ፍፃመት እያ ኣብታ ኣሃዱብታ ቀዳመይቲ ወርሒ 12 ተሳተፋ ኣሃዱታት ብርጌድ 4 ብርጌድ 7 ነይረን ውጩ ሕጂ ኣብታ ነዛ ጥቕሲ እዚኣ ኩሉ ግዜ ትዝከር ኣብ ብርጌድ 7 ክልተ ከሎ እዩ ዝተዛረባ ኣዛዝናታ ነይሩ ማለት እዩ ናይ ቦጦሎና ኣዛዚ ነይሩ ኣክቹዋሊ ብታ እዋን እቲኣ ብላዕሊ መልእኽቲ ሓገዝ ዶ ክንሰደልኩም ምስ በልዎ ብላዕሊ መሪሕነት ምስ ፀላሞት ሓዋዊስና እንዲና ልሚምካ በለና ጥራሕ ዝበላ እዋናት ነይሩ መን ካብ መን ክትፈሊ ተሓዋዊሱ እዩ ነይሩ ተኣሃዱ ንምባል ዘምፀ እዩ ምስኡ ዝወዓሉ ክዕልዎ ልክዕ ታሪክ ንሱ እዩ ብዝኾነ ግን መስተንክር ናይ ታሪክ ፍፃሜታት እዩ ካብቶም ላዕለዎት መሪሕነት ኣብቱ ነበርኒ ሓይ ቦጦልንታት ሓይልታት እውን ዝገልፅዎ ፍሉይ ዝኽርታት ኣሎ ንኣብነት ቫይናክ ነቲ ፍሉይ ናይ ኣሃድኡ መስዋእቲ ምስ ረኣየሲ ኣብ ሓደ ልግስ ዝበለ ቦታ ብዙሓት ብፆቱ ኣብ ዘይርእይዎ ቦታ ልግስ ዝበለ ቦታ ሲ ተጋዳላይ ኣይነብዕን እዩ ዝበሃል እሞ ሽዑ ግን መብራህቱ ቫይናክ ቁርብ ንብዓት ናይ ሳይፍሲሱ ይበሃል ብዙሕ ጀጋንዮም ተሰዊኦም ዳርጋ ውሕድ እያ ተሪፋት ኣሃዱናቱ ብቲ እዋንቲ ካልእ እውን ናይ ሕጂ ተክለማንጁስ ብሪጌደር ጀነራል እውን ኣብቲ ሽዑ እዋን እዩ እግሩ ተሃሪሙ ኣብ ውግእ ሳሊና
ሕጂ እውን ነዛ ሃገር ኣንከር ኮይኖም ዝከዓዙ ዘለዉ ላዕለዎት መሪሕነት ናይ ኣዘዝ ሰራዊትና ተጋደልቲ እዮም። ብዝኾነ ግን እዚ ኢለ ናብ ወዲ መለስ ክመልሰኩም ተኸታተልትና ወዲ መለስ እሞ ኣብ ኣጋ ምዝዛምና ካብቲ ኩሉ ዝተጓዓዝካዮ ጉዕዞ ናይ ታሪክ ነዚ ወለዶ እዚ እውን ከስደምም ክምህር ዝኽእል ነጥብታት እንታይ ብምዝካር ወይ ወስ ብምባል ኢኻ ክተዛዝመልና ኣብቲ ኩሉ ጉዕዞ ታሪክ እንታይ ተሓሊፉ እዩ እዚ ናፅነት እዚ ክመፅእ ክኢልዎ ብለማፅ ጉዕዞ ጥራሕ ድዩ ተረጋጊፁ እዚ ናፅነት እዚ ተናኽፎ እኳ ፀኒሕካ ግን ኣምር ብዘትሕሲ ኣብ ኣጋ መወዳእታ እንታይ መልእኽቲ ምትሕልላፍ ተዛዝመሉ? ኣነ እንታይ እየ ድብል መስለካ እቲ ሰውራ 61 እዩ ጀሚሩ ህዝባዊ ሓይልታት 70 ተመፂሉ ካብኡ ኣትሒዞም ዝመፀ ናይቶም ቀዳሞት ኣሰር እግሪ እዩ ዝኸይድ ዘሎ ሰብ እዚ ሓድሽ ወለዶ እዞም ሃገራዊ ኣገልግሎት ንብሎም ድማ ነታ ጫማ እታ ኣሰርቲ እያ ሒዞም ይኸዱ ስለ ዘለዉ ኣነ ስክፍታ የብለይን ዘሰክፍ ባህሊ የብሉን እዚ ዓዲ ኩሉ ሰብ ነታ ማዕተብ ናይ ህዝባዊ ግንባር ኣስኪሩዋ ኣብ ክሳዱ ካልእ ዘረባ የለን። እቲ ተፀዋርነት ተዘይብላዕ በሊዕኻ ዝተሓልፈ ኩነት ናና ሓፈሻዊ እንታይ መስለካ እዚ ኣቐዲምካ እጠቐስካዮ ኣብ ውሱናት መዓልታት ኢና ተጋደልቲ ኮንና ዋላ ኣባላት ታዕሊም ተዓለምቲ ንኾንሲ ሽዑ እቲ ዝገብሩልካ ነገር እዩ ሳይ ትገብረካ ከምኦም ክትከውን ትሓስብ ካላሽን ንኽትሕዛሲ ከምዚ ሕጂ ፈቐድኡ ፅርግያ ዘላ ካላሽን እታ ናይ ቀደም ካላሽን ክትምልክዕ መዓት እያ ውሕዳት ካላሽን እዩ ነይሩ ምስንጢነታ ሕጂ ሲሞኖፍ ገለ ተበፂሑካ ገለ መለስ ከም ዝተረገምካ ኮይኑ ይስማዓካ ነይሩ ሕጂ ኣነ ሰውራ ጥዑም ነገር የብሉን ብጀካ ፍቕሪ ሓድሕድካ ኩሉ መሪር እዩ ጥሜት ኣብ ከባቢ ሻድሻይ ወራር ነበረ ጥሜት 700 ግራም ሓርጭ እያ ትወሃብ 700 ግራም እንታይ ትገብራ ንጎን ምሳሕን ድራርን ንጎ ጋባ ገለ ኢኻ ትቆርስ ዘለካ ኣብቲ ከባቢ ኮንጎ ይነበረ ኣብ ወልፊ መፂኻ ትንባኾ ይነበረን ሙሉእ ለይትን ቀትርን እቶም ኣብ ድፋዕ ኣነ ጋጣም መሰለ ዝሰንኮልኩ ኣብቲ ዳሕርዋይ መድረኽ ብዙሕ ኣይተሳተፍኩን እቲ ካልኦት ዘሕለፍዎሲ ብሰንኪ ስንክልናይ ዘይበፃሕክዎ ነገራት ኣሎ ግን ሰውራሲ ንፅንኩር ከም ቀሊል ንመሪር ከም ምኩር ዳይሩ ኩሉ እቲ መሪሕነት ነይርዎ ህዝባዊ ግንባር ኣብነታዊ መሪሕነት ስጡም መሪሕነት ይህን ዝበሃል መሪሕነት ገሊኡ እኮ ንኣብነት እስትራቴጅያዊ ምዝላቕ ኣነ ስንኩል እየ ነይረን እቲ ማዕበል ናይ ሰራዊት ናይ ግብረ ሃይልታት ዝመፅእ ዝነበረ ኣበይ ኮንካ ትታወሶ ውግእ ናይ ባፅዕ ከመይ ተሸንዲሑ ፈሪሱ እቲ ግንባር ከመይ ገይሮም ማዕሚዶ ድሮ በፂሖም ኣብኡ ዝተኻየደ ምትሕንናቕ እሞ ብጥሙ ይከብድኻ ሓፍቲ ተኽለማንትስ ሕጂ ብሓደ ፅሑፍ ርአዮ ኣብ ማዕሚዳ እያ ትሰዊያ ኣልጋነሽ ተኽለ እውን ኣፍታ ናቱ ነበሩ ዕቑባይ ወድቂ ክኸሺ ዝብሎ ተኽለ ማንጅስን እዮም ነይሮም ኣፍታ ኣነ ነበርኩ ኣብ ሓይሎም እየ ኣነ ዝሰርሕ ነይረ ሕጂስ ሓቲቱን ተወጊአ ምስ መፅኹ ከመይ ኬትኩም ገለልኒ መን እዩ ዝሓተካ ዘሎ ተኽለ ማንጅስ ባዕሉ ኣብታ ማኪናና ብባሬላ እናውረዱ ድሓን ኢና ገለ ዕቑባይ ከገለኒ ኣይርኢኹን ዕቑባይ ገለኒ ሽዑ በትሪ ሒዙ እናጎየ ፋፂኡ ገለ ናፍታ ማግ ሒዛትኒ ዝመፀት ብዙሓት ውጋት ነርና ኣብኣ ተሰቒሉ ኸይዱ ኣይሓወየን እኮ ግን ዳሃይ ዕቑባይ ተዘይሃልዩ እንታይ ክትከውን እያ ኢሉ ስለ ዝሓሰብ እንተለዎ ሕጂ ብሓደ ሕዱሲ ከምዚ ኣነ ነግረካ ጥዑም ግዜ ይነበረን ብጀካ ሓድሕድና እቲ ብፃያዊ ፍቕሪ ተዘይኮይኑ ኩሉ መሪር እዩ ግን እቲ መሪሕነት ካባኻ ተፈልዩ ስለ ዘይነብር ካባኻ ሓለፋ ረኽቦ ነገር ስለ ዘይብሉ ኩልኻ ሓደ ኢኻ ኣብ ሓደ ቤት ፅሕፈት ተኸይድ ናብ ብሪጌድ ገለ ሻሂ ዘይብሎም ኣዘዝቲ ኣለዉ ለይትን ቀትርን ኮፍ ትብሉ
ክርከብ ክርሁ ከሎ ከዓ ኩሉ ናይ ድርህወና ነይሩ ስለዚ እዚኣ ክብለካ ትኽእል ከምዚ ጥዑም ዝበሃል ነገር ኣይነበረ ሕራይ እስከ ወዲ መለስ ወዲና እናዝሕና ግን ሓንቲ ሕቶ እንታይ ትዝ ኢላሃኒ ቀዲምካሲ ኣብቲ ሰሜናዊ ባሕሪ ከፋንወኩም ከሎ ካብ መሪሕነት ኣብ ማይ ውለ ማይ ኡለ ልክዕ ከፋንወኩም ከሎ ተጋዳላይ ኢሳያስ ኣፈወርቅስ መልእኽቲ ሂቡ ፋንወኩም ነይሩ እሞ እስከ ናብቲ ናይ ሽዑ ምስሊ ተመሊስካ እስከ ከመይ ነይሩ ሽዑ ዳኣኸርክ ብቲ እዋን ኣብቲ ናይ ሽዑ ምስሊ ዳዝካ ሙሉእ ህይወቱ ባዕባራ እዩ ቀጢን ነዊሕ ዛጭሕሙ መለለይታ ህልዩ ኣይድፈርን ከዓ እቶም ቅድሜና ፀንሑሲ መራሕትና ኣሲርና ከድና ናብ መሪሕነት ገለ የለካ ምስ ንሪአክን ኢና ወዲ ኣፈወርቂ ዓይኑ ከምዚ ኢላ ጥምት ተልያ ንሪአክን ኢና ገለ መለ ኢሎምና እናንፀርፀሩ ኣይረአናዮም ሕጂ ህዱእ እዩ ቀጢን ፊል ጃኬት ነይራቶ ካኪ ትመስል ስረ ጀርባ ደልአ ናይ ጀርባ ዕጥቂ ነይራቶ ሰፈር ሽጉጥ ኣዝዩ ሰጥ በለ ሰብ ምስ ኣለካ ብዲሲፕሊን ተላሕተተ ኮይኑ ይስማዓካ 12 ዓመት ገለ የትዓብየና ከም ዕድመ እኳ ንዓና ግን ትርእሱ በይኒ ነይሩ ናይ ብሓቂ እሞ ወዲ መለስ ኣዝና ኢና ብስም ኩሎም ተኸታተልቲ ነመስግነካ ኣብ መወዳእታ 74 ተሰሊፍካ ናብቲ ሓርነታዊ ቃልሲ ሓደ ካብቶም ገዳይም ሓርበኛታት ተቃለስቲ ናይዚ ሃገር ኢኻ እውን ነዊሕ ዓመታት እዩ ድሕርቲ ኩሉ ዝተነውሐ ቃልሲ ሃንቀውታት ዘመናት ተጋሂዱ ኤርትራ ንመወዳእታ ሓራን ናፃን ኮይና ዝሰማዕካሉ እዋን ኣበይ ኮንካ ተበሲርካ ባክንዛዝምሎም ካብ ሰራዊት ወፀ ናብ ድምፂ ሓፋሽ ተመዲበ ኣብቲ መወዳእታ ኣብኡ ትምህርትታት ገለ ንምሃር ንአና ኣይኣመንኩን ግን ጴጥሮስ መለስ ዝተባሃለ ሓወይ ተሰዊዩ ብዙሓት መሳልፍትና እውን መታዓቢትና ገርመለ ነቢዐይ ሓቂ ሓይሽ ኣነ 16 ሓምለ ኣትየ ድምፂ ሓፋሽ ገይዛ ኣስመራ መፅያ እቲ ንብረት ኣብኡ ዘሎ ክሕሎ ስለ ዝግብኦ ጓለይ ከዓ ሚለን ሽማ ንሳ ምሳይ ተዓቢ ስለ ነበረት ድሕሪ ኩሉ 14 ሓምለ ተወሊደ 16 ሓምለ ኣትየ ናብ ኤርትራ ድሕሪ 17 ዓመትን 8 ወርሕን ናይ ተጋድሎ ግዜ ናብ ዝመፀ ልክ ዓብይ ቦታ ኮንካ ተበሲርካ እታ ቦታ ኣይነ እታ ናፅነት ኣብ ሃገር ሃገር ንእሽ ሃገር በረኻ ሓድሽ ስቱድዮ እውን ብዙሕ ከይተጠቐምኩሞ ሙሉይ ተሳ ኮይኑ ሓድሽ ተሰርሐ ብገመል እንዴት ህይወት ናይ ድምፂ ሓፋሽ ተትሪኦ እቶም ኣግማል ናፍታ ሒዞም እዮም ድመላለሱ እቲ መነባብሮ ቁሪ ማይ ዝደርቀሉ በሪዱ ድሓድር ገለ ግን ኩሉ ሰብ ሰስርሑ ይሰርሕ ዝተማእከለ ዲሲፕሊን ዘለዎ ቦታ እዩ ነይሩ ሕጂ ገለ የለውን ከምኡ ኢልካ ኣይትነብርን ኢኻ ተዘንቱ ተሓልፍ ዝሰምዐ የዘንቱ ይሓልፍ ዳስ ምትኽኻእ እቲ ህይወት እሞ ኤፍሬም መለስ ወዲ መለስ ሎሚ ጋሻና ኮይንካ ምስ ተኸታተልቲ ኤርትሪያን ሜድያ ኔትወርክ ንሕሉፍ ጉዕዞ ናይቲ ታሪክ ብዝርዝር ስለ ዘካፈልካና ምርኩስ ናይቲ ታሪክ እውን ከም ነብስኻ ከውሓለ ናይቲ ታሪክ እውን ስለ ዝኾንካ ደጊምና ደጋጊምና ነመስግነካ ኣብ ካልእ እዋናት እውን ብካልእ ተመሳሳሊ ታሪክ ክንራኸብ እምንቶና እዩ ባርከስ ዝኸበርኩምን ዝኸበርክን ተኸታተልትና ክሳብ ሕጂ ፀንሕ ዕላልና ምስ ተጋዳላይ ኤፍሬም መለስ ወዲ መለስ ኣብዚ ንዛዝም ኣለና ንወዲ መለስ ብስም ኩልኻትኩም ተኸታተልትና ኣዝና ነመስግኖ ነዚ ቃለ መጠይቅ እዚ ክንገብር ፀናሕናዮ ናይ ቦታ ቀረፃ እውን ኣብ ቦቾፊልያ ሬስቶራንትን ካፈን እዩ ንዋናታት ናይዚ ትካል ቦቾፊልያ ሬስቶራንትን ካፈን ኣዝና ኢና ነመስግን ኣብ ካልእ ተመሳሳሊ እዋን ድማ ብካልእ ትሕዝቶ ክንምለሰኩም ኢና ክቡራትና مساعدكم صنحنا بمدلاون بمقرابن زمدب يوناس ابراهام مسالت زمدب فيتني فيتي زلو ميكيل كيدانه كوم دما بيمانه غوني زلو خلاص علينا دما
ሳሙኤል የማነ ወዲሙን ኢና ክሳብ ካልእ እዋን ብካልእ ተመሳሳሊ ትሕዝቶ ንራኸብ ኣብዚ ዘለና ሰላም ትስፉ ንቕነ ንኩልና ሸር ላይክ ሳብስክራይብ ምባሉ ኣይትረስዑ ተኸታተልትና ከም ትወትሩ ትገብሮ ማለት እዩ ኣዚና ኢና ነፍቅረኩም ጀጋኑ ደቂ ኤረይ ኤርትራና ወትሩ ንቅድሚት ትመርሽ ዓወትና ሓፋሽ